ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካብ ሃሎኺ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሐት ንኣብን ንወልድን መንፈስ ቅዱስ ይኹን። የቐንየለይ። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። መዋዕል ሰብ ዘይውዳእ ሓብትና ረዘነት። ከመይ ውዒልኩም? እግዚኣብሔር ይመስገን። መዋዕል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ዝኾነ ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ተቐባል ቀረጽ ኣብነት ብምውሳድ ኣብ ልበይ እንዳወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ቃለ ህይወት የስምዓልና። ኣበይ ዶክተር ዝጥዕመኩም እንተኾይኑ፣ ኦ ንጽህቲ ድንግል። ምስ ቆልዑ ኣለኹ ኣቦና። ሕራይ፣ ሕራይ፣ እሺ። ሓብትና ፍረወይኒ? ፍረወይኒ ዝጥዕመኪ እንተኾይኑ? ሕራይ ሓብትና ህይወት። እሺ ኣቦና፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ፣ ኣሜን። ኣሜን፣ ኣሜን። ሃሌሉያ። ቃለ ህይወት የስምዓልና። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ብብርሃንካ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እውን ትነብር ዘሎኻን፣ ኣቦን ወድን መንፈስ ቅዱስን ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኤልሳቤጥ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ሓብትና ረዘነት፣ ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወልና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት፣ ቃለ ህይወት የስምዓልና። ሓብትና ፍረወይኒ፣ ኣሜን። ጥዕመኪ ዶ ኸውን? ሓብትና ፍረወይኒ። ሕራይ፣ ሓብትና ህይወት፣ ኦኬ፣ መእተዊ ጸሎተ ሃይማኖት። ኦኬ፣ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክልና መጺኡ ኸዓ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዘመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦና። ናይ ሃይማኖት ጸሎት፣ ረዘነት ሓብትና። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብሓንቲ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። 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 ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ ቅዱስ ሓብትና ትምኒት። እሺ፣ ከመይ ኣምሲኹም? እግዚኣብሔር ይመስገን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ ትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን መፍቀሪ ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ ምሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን፣ ኣብ ሰማይን ኣብ ምድርን፣ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክነቆም ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነመርሕ ምእንቲ፣ ናብቲ ዘይምርመርን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበል። ቃለ ህይወት፣ ቃለ ህይወት የስምዓልና ኣቦና። ተጸለየ ጸሎት፣ ተማህለለ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቤተ ክርስቲያን ተቕርቦ ናይ ሰሉስ ጸሎተ ሰርክን ከምኡውን ሃይማኖተ ኣበውን ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። እቲ ክሳብ እዚ ሰዓት እዚኣ ብዳሕኒ ሰላም ዓቂቡ በዚ ኣገልግሎት እዚ ክንራኸብ ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር ሃይማኖተ ኣበው ምዕራፍ 7 ካብ 1 ክሳብ 9 ኢና ርኢና። እዚ ከዓኒ ሄሬኔዎስ ዝበሃለ ናይ ኤዶም ኤጲስቆጶስ ዝነበሩ ኣቦ፣ ናይ ሃዋርያት ረድኢ ከም ዝነበሩ ኣብቲ መርእስቲ ክስቲ ተገሊጹ ኣሎ። ንጎይታናን መድሓኒናን የሱስ ክርስቶስ ብኸመይ ኣገባብ ከም ዝገለጽዎ ኢና ርኢና ኣብ ዝሓለፈ። ቁጽሪ 8ን 9ን ከንብበን እየ። ብባህሪ ሰብ ሰብ ዝኾነ፣ ካብ ኣምላኽ ዝተወልደ፣ ካብ ኣምላኽ ዝኾነ ኣምላኽ ንጉስ ዘለኣለም ንሱ እዩ። እቲ ንኖህ ዝሓለዎ፣ ንኣብርሃም ዝመርሖ፣ ምስ ይስሐቅ ዝተኣስረ፣ ምስ ያዕቆብ ጋሻ ዝኾነ፣ ምስ ዮሴፍ ዝተሸጠ እዩ። እዚአን ከኣ ነፍሲ ወከፍ እቶም ኣቦታት ካብ ኖህ፣ ኣብርሃም፣ ይስሐቅ፣ ያዕቆብ፣ ዮሴፍ ተን ስዒበን ዘለዋ ጥቕስታት ርኢና። ሎሚ ካብ ቁጽሪ 10 ኢና ክንጅምር። ከም ፈቓድ እግዚኣብሔር ብሩኽ ምጅማር ይግበረልና። ኣብ ቁጽሪ 10 ኣቦና ብመልኣከ ሰላም ዘጸኣት 3:14 ይረአ ይህሉ እዚ ስክሪን ተስፋ ገብር። ዘጸኣት 3:14 ሓብትና ረዘነት መዝሙር ዳዊት 77 ቁጽሪ 20፣ ኣዴና ኤልሳቤጥ ግብረ ሃዋርያት 7:34 ክሳብ 35፣ ሓብትና ትምኒት መጽሓፍ ኢያሱ ምዕራፍ 3 ቁጽሪ 14። እዚአን ኣብ ጥቕሲ 10 ዘለዋ እየን ማለት እዩ። ኣብ ጥቕሲ 11 ክንከይድ ከለና መዝሙር ዳዊት 72:6 ህይወት ሓብትና፣ ትንቢት ኢሳያስ 6 ካብ 6 ክሳብ 7 ፍረወይኒ ሓብትና ዝጥዕመክ እንተኾይኑ፣ መኣዛ ቅዱሳን ወንጌል ሉቃስ 1:26፣ 57። ኣቦናይ ኣብ ደገ እየ ዘለኹ እሞ ይቕርታ፣ ከመይ ኣምሲኹም? ብሩኽ ምሸት ኣምስየና። ኣብ ደገ እንዳዘወርኩ ስለ ዝኾንኩ እየ። ሕራይ፣ ሕራይ። ሕራይ ኣቦየ፣ thank you። ሕራይ፣ ቃለ ህይወት የስምዓልና። ሕራይ፣ ኣሜን። ወንጌል ሉቃስ 1:26፣ 57 ጴጥሮስ ፋሚሊ። ሕራይ፣ ቁጽሪ 10 ከንብባ እየ። ንህዝቢ እስራኤል ምስ ሙሴ ዝመርሖም፣ ሕጊ እውን ዝሓገገሎም፣ ንኢያሱ ርስቲ ዝሃቦ፣ ንደቂ እስራኤል ከኣ ምስኡ ርስቲ ዘውረሶም ንሱ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኦሪት ዘጸኣት ምዕራፍ 3 ቁጽሪ 14። ኣምላኽ ከኣ ንሙሴ፣ "እቲ ዘለኹ እየ ዘለኹ" በሎ። በለ ድማ፣ "ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም።" ቃለ ህይወት፣ ቃለ ህይወት የስምዓልና። ሓብትና ረዘነት። መዝሙር ዳዊት 77 ቁጽሪ 20፣ "ንህዝብኻ ከም መጓሰ ብኢድ ሙሴን ኣሮንን ጌርካ መራሕካዮ።" ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ይጥዕመክ እንደኸውን ኣዴና ኤልሳቤጥ፣ መዝሙር ዳዊት። እንደ ምርካብ ስኢነዮ። እቲ መጽሓፍ ቅዱስ ኣብ ኢደይ ኣሎ፣ ብኣቱ ፔጅ ግን ረኺብ ምርካብ ስኢነዮ። ሕራይ፣ ደሓን ክሕግዘክን እየ፣ ከንብበልክን እየ ኣዴና። ኖ፣ ሕራይ። ክሳብ ትረኽብኦ ማለት እየ። እዋ፣ እሞ በየ ዝረኽቦ? ኣብ ግብሪ ሃዋርያት ዝብሎ ሲ ስኢነዮ ኣብዚ። ኦኬ፣ ኣብቲ ሓዲስ ኪዳን፣ ብሉይ ኪዳን ተወዲኡ ሓዲስ ኪዳን ክንብል ከለና ኮሎሞን ኣለዉ ኣበይ ገጽ ከም ዝርከብ። መልእኽቲ ጳውሎስ። ኣብታ ትመጽእ ከተንብባ ኢኽን፣ እዚኣ ከንብባ እየ እሞ። ሕራይ። ግብሪ ሃዋርያት 7:34፣ 45 እዩ ዝብል ዘሎ። ንውሕ ዝበለት እያ። እግዚኣብሔር ይመስገን። እዚ ምዕራፍ እዚ፣ እስጢፋኖስ ብዛዕባ እግዚኣብሔር ንህዝቡ ዝገበረሎም፣ እሶም ብኸመይ ከም ዝመለስሉ እዩ ዝገልጽ። 34 እንታይ ኢሉ ዝጅምር? "መከራ እቶም ኣብ ግብጺ ዘለዉ ህዝበይ ኣጸቢቐ ርኤኹ፣ እህህትኦም ከኣ ሰማዕኹ፣ ከውጽኦም እውን ወረድኩ። ሕጂ ኸኣ ናብ ግብጺ ክልእኸካ ንዓ" በሎ። ነዚ ሓለቓን ፈራድን ገይሩ መን እዩ ዝሸመካ ኢሎም ዝነቐፍዎ ሙሴ፣ ንዕኡ ኣምላኽ ብኢድ እቲ ኣብ ኣሻኽ ቁጥቋጥ እተራእዮ መልኣኽ ገይሩ ሓለቓን መድሕንን ምእንቲ ክኸውን ለኣኾ። ንሱ ኸኣ ኣብ ግብጽን ኣብ ባሕሪ ኤርትራን ኣብ በረኻን 40 ዓመት ትእምርትን ተኣምራትን እናገበረ ኣውጽኦም። እቲ ንደቂ እስራኤል፣ "ኣምላኽ ካብ ኣሕዋትኩም ከምዚ ኸማይ ዝበለ ነቢይ ኸተንስኣልኩም እዩ፣ ንዕኡ ስምዕዎ" ዝበሎም እዚ ሙሴ እዚ እዩ። ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትና ዝነበረ፣ ምእንቲ ንዓና ክህቦ ኸኣ ነቲ ህያው ቃል እተቐበለ ንሱ እዩ። ንዕኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን፣ ብልቦም እውን ናብ ግብጺ ተመልሱ። ንኣሮን ድማ፣ "እቲ ካብ ምድሪ ግብጺ ዘውጽኣና ሙሴ እንታይ ከም ዝረኸቦ ኣይንፈልጥን ኢና እሞ፣ ቀቅድሜና ዝኸዱ ኣማልኽቲ ግበረልና" በልዎ። ኣምላኽ ግና ካባታቶም ኣግለሰ። ኣብ መጽሓፍ ነቢያት፣ "ኣቱም ቤት እስራኤል፣ በተን 40 ዓመት ኣብ በረኻኸ ሕሩድን ካልእ መስዋእትንሲ ኣቕሪብኩምለይ ዲኹም? ምንም ምእንቲ ክትሰግዱሎም ኢልኩም ዝገበርኩምዎም ምስልታት ድንኳን መሎኽን ኮኾብ ኣምልኽኩም ሬፋን ኢኹም ዝጸርኩም። ስለዚ ኣነ ክንየው ባቢሎን ከግዕዘኩም እየ" ዝብል ጽሑፍ ከም ዘሎ፣ ንሰራዊት ሰማይ ከምልኹ ፈኒ ሓደጎም። እቲ ንሙሴ ዝነገሮ፣ ከምታ ዝረኣያ ምስሊ ገይሩ ክሰርሓ ዝኣዘዞ ድንኳን ምስክር ኣብ በረኻ ምስ ኣቦታትና ነበረት። ኣቦታትና ድማ ተቐቢሎም ብኢያሱ ተመሪሖም ክወርሱ ከለዉ ናብታ ኣምላኽ ክሳዕ ዘመን ዳዊት ካብ ገጽ ኣቦታትና ዝሰጎጎም ኣህዛብ ዝነበርዋ ሃገር ኣእተዎም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ሓብትና ትምኒት። እሺ። መጽሓፍ ኢያሱ ምዕራፍ 3 ፍቕዲ 14። ኮነ ድማ እቶም ህዝቢ ንዮርዳኖስ ክሳገሩ ካብ ድኳናቶም ምስ ወጹ፣ እቶም ካህናት ቀቅድሚኦም ህዝቢ ታቦት ኪዳን ይጾሩ ነበሩ። ቃለ ህይወት፣ ቃለ ህይወት የስምዓልና። ናብ ጥቕሲ 11 ክንሰግር ከለና፣ ኣብ ዳዊት ሓዲሩ ዝዘመረ፣ ኣብ ነቢያት ሓዲሩ ኸዓ ንህዝቡ ዝመሃረ በይኑ ንሱ እዩ። ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ። ሓብትና ህይወት። እስቲ ቦና ሓንቲ ሕቶ ዘላትኒ ሲ ኣብዚኣ መፅሓፍ ሲ 72 ኢላ ፓረንተዚስ 71 ኣላ። ሶ ክልቲአን እተን ምዕራፍ ዲኻ ኣንብበን? ቁፅሪ 6 ክልቲአን ዋላ 72 እየ? 72 እያ። 71 ዝብል ዘሎ ኣብቲ ናይ ግእዝ ቁፅርና ምስ ካልእ ከየደናግሪ ማለት እዩ። እንድሕር ኣብ ብራኬት ኣልያ እታ ዝለዓለት ቁፅሪ ኢና ንወስድ ኣብዚ ንባብና ማለት እዩ። Okay, I just wanna make sure before I ብጣዕሚ ፅቡቅ። ቁፅሪ 6፣ ምዕራፍ 72፣ I mean፣ ቁፅሪ 6፣ ከም ዝናም ናብ እተዓጽደ ሻኻ፣ ከምቲ ንምድሪ ዘጥልል ጢምቅ ኮይኑ ይወርድ። እታ ጢምቅ ግን እንታይ ከም ምዃና ኣይፈለጥኩዋን እኮ ናብኣ ከለኹ። ጥሚቕ ማለት እዩ። ማይ ቀስ ኢሉ ዝሃርም፣ ነዊሕ ግዜ ዝወስድ። ኦ፣ ጥሚቕ። ጥሚቕ ኦኬ። ይበሃል ማለት እዩ። ሕራይ፣ ቃለ ህይወት የስምዓልና፣ ህይወት ሓብትና። ሕራይ፣ ፍረወይኒ፣ ጥዕመኪ እንተኾይኑ፣ ሰምዕና እንተሊኺ። ሕራይ፣ እታ ናይ ፍረወይኒ ሓብትና ከንብባ እየ ግዜ ንምቁጣብ። ኢሳያስ 9:6 ክሳብ 7፣ ሕፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ከጽንዓን ከቑማንሲ፣ ኣብ ዝፋን ዳዊት ኣብ መንግስቱ ዕብየትን ግዝኣቱን ሰላምን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት እዚ ክገብር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጴጥሮስ ፋሚሊ፣ ወንጌል ሉቃስ 1:26 ክሳብ 57። ኦኬ። ልደት ዮሃንስ መጥምቕ። ኤልሳቤጥ ክትወልድ ኣዋርሕ በጺሓ፣ ወዲ እውን ወለደት። ሰሚዕኒ? ጽቡቕ ኣለኺ፣ ጽቡቕ ኣለኺ። ብሳልሰይቲ ወርሒ ኢላ እያ ትጅምር ልደት እዩ። ኤልሳቤጥ ክትወልድ ኣዋርሕ በጺሓ፣ ወዲ እውን ወለደት ትብል ኣላ ኣብ ናተይ መጽሓፍ። ኣብ ወንጌል ሉቃስ 1:26? እወ፣ 26፣ 57? 26 ክሳብ 57 ነዊሕ ንባብ እዩ ዘለኪ። ኦኬ፣ 26። ካብ 26 ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ኢላ እያ ትጅምር። ኦኬ፣ ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጸየቶ እያ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ናብኣ ኣትዩ፣ እቲ መልእክቲ ጸጋ እግዚኣብሔር ምሳኺ እዩ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረብኡ ሰንበደት። እዚ ከምዚ ዘበለ ሰላምታሲ እንታይ ኮን እኸውን ኢላ እውን ሓሰበት። እቲ መልኣኽ ከኣ በላ፣ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ። እንሆ ክትጠንሲ ወዲ እውን ክትወልዲ፣ ስሙ ኸኣ የሱስ ክትስይምዮ ኢኺ በላ። ንሱ ዓቢ ክኸውን ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብላ። ማርያም ድማ ነቲ መልኣኽ፣ እዚ ሰብኣይ ከይፈለጥኩ ከመይ ኢለ ክኸውን እዩ በለቶ። እቲ መልኣኽ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለዚ ከኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልዛቤጥ እቲኣ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። ነታ መካን እትበሃል እዚ ወርሒ እዚ ሳድሳይ እዩ በላ። ማርያም ከኣ እነኹ ኣነ ባርያ እግዚኣብሔር፣ ከምቲ ዘረባ ይኹነለይ በለት። እቲ መልኣኽ ድማ ካብኣ ሓለፈ። በቲ ቅነ ቀጽልያ፣ ጽቡቕ ኣላ። ኦኬ፣ በቲ ቅነ እቲ ማርያም ተንስአት፣ ተቀላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤተ ዘካርያስ ኣትያ ኸኣ ንኤልዛቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት፣ እቲ ህፃን ኣብ ከርሳ ተንሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ። ብዓቢኡ ድምፂ እውን ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኣደ ጎይታ ናባይ ክትመጺ እዚ ካበይ ኮነለይ በለት። እነሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ። እቲ ካብ እግዚኣብሔር እተነገረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ማርያም ድማ በለት፣ ነፍሰይ ንእግዚኣብሔር ትጽበዮ፣ መንፈሰይ ከኣ ብኣምላኽ በቲ መድሓንየይ ባህ ይበሉ። ውርደት ባሪኡ ስለ ዝረኣየ እቲ ሓያል ዓቢ ነገር ገይሩለይ እዩ እሞ ስሙ ቅዱስ እዩ። እነሆ ካብ ሕጂ ኩሎም ወለዶ ብፅእቲ ክብሉኒ እዮም። ምሕረቱ ነቶም ዝፈርሕዎ ንወለድ ወለዱ ይነብር። ሓይሊ ብቅልጽሙ ገበረ። ንኽሩዓት ብሓሳብ ልቦም ዘረዎ። ሓያላት ካብ ዝፋኑቶም ኣውረዶም፣ ንተዋረዱ ኸዓ ልዕል ኣበሎም። ንጥሙያት ብጽቡቕ ነገር ኣጽገቦም፣ ንሃብታማት እውን ጥራይ ኢዶም ሰደዶም። ካብቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ንዘለኣለም ምሕረቱ እናዘከረ ንእስራኤል ባሪኡ ተቐበለ። ማርያም ኣስታት 3 ወርሒ ዝኣክል ምስ ወርሐት ደሓር ከኣ ናብ ቤታ ተመለሰት። ቃለ ህይወት፣ ቃለ ህይወት። ኤልሳቤጥ ክትወልድ ኣዋርሕ በጽሐት፣ ወዲውን ወለደት። ቃለ ህይወት፣ ቃለ ህይወት የስምዓልና። ኣሜን። ኣሜን፣ ኣሜን። ሕራይ፣ ቁጽሪ 12 በጺሕና ኣለና። ኣብ 12 ሉቃስ 2 ካብ 1 ክሳብ 20 ዝብል ዘሎ፣ ሓውና ጴጥሮስ ክተንብበልና ኢኻ። ማቴዎስ 2 ካብ 1 ክሳብ 12 ዘሎ ኸዓ ኣቦና ኣበይ መልኣከ ሰላም። ኣብ ቁጽሪ 13 ክሰግር ከለና፣ ዮሃንስ 1:9 ሓብትና ረዘነት፣ ማቴዎስ 3 ካብ 13 ክሳብ 6 ኣዴና ኤልሳቤጥ፣ ማቴዎስ 4 ካብ 1 ክሳብ 11 ሓብትና ትምኒት። ስለ ቃላቱ እግዚኣብሔር ዝተመስገነ ይኹን። 12 ከንብበን እየ፣ ጥቕሲ 12ን 13። ኣብ ቤተልሔም ተወልደ፣ በጭርቕቲ እውን ተጠቕለለ፣ ኣብ መብልዕ ማል ደቀሰ፣ ጓሶት ረኣይዎ፣ መላእኽቲ እውን ኣመስገነዎ፣ ሰብ ጥበብ እውን ሰገድሉ። ሕራይ ሓውና ጴጥሮስ፣ ሉቃስ 2 ካብ 1 ክሳብ 20። ይህሉ ኣቦና። ሕራይ፣ ኣይስማዕኒ ዘሎ ሓውና ጴጥሮስ ተንብብ እንተሊኻ? ሕራይ፣ ግዜ ንምቁጣብ ክቕበሎ እሞ ኣብቲ ዝመጽእ ክህቦ እየ ንሓውና ጴጥሮስ። ኣይንሰምዓካን ኢና ዘለና። ልደት ኢየሱስ ክርስቶስ እዩ ዝብል ወንጌል ሉቃስ ምዕራፍ 1 ካብ፣ ይቕሬታ፣ ምዕራፍ 2 ካብ 1 ክሳብ 20 ዝብል ዘሎ። ኮነ ድማ በቲ ቅነቲ ኩሎም ዓለም ክትጸሓፍ ካብ ቄሳር ኣውግስጦስ ትእዛዝ ወጸ። እዚኣ እታ ቆርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክትጸሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓሌቱን ስለ ዝነበረ፣ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕጽይቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክጸሓፍ ደየበ። ኮነ ድማ ኣብኡ ከለዉ ግዜ ሕርሳ በጽሐ፣ በኹሪ ወዳ ወለደት፣ ብዓለባውን ጠቕለለቶ። ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። ጓሶትን መላእኽትን። ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቓኦም ደው በለ፣ ክብሪ እግዚኣብሔር ኣብ ዙርያኦም ኣብርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ ኣበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ሕጻን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ፣ እቶም ጓሶት ንሓድሕዶም፣ እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤትልሔም ንኺድ ተባሃሃሉ። ቀልጢፎም ከኣ ኸዱ፣ ንማርያምን ንዮሴፍን ነቲ ሕጻንን ከኣ ኣብ መብልዕ ማል ደቂሱ ረኸቡ። እዚ ምስ ረኣዩ፣ ብዛዕባ እቲ ሕጻን እተነግረሎም ነገር እውን ኣውረዩ። ዝሰምዑ ዘበሉ ኩሎም ከኣ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ከምቲ እተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ራይ ኣቦና ብመልኣከ ሰላም። ወንጌል ማቴዎስ ምዕራፍ 2 ካብ ቁጽሪ 1 ክሳብ 12። ምምጻእ ሰብ ጥበብ። ኢየሱስ ብዘመን ንጉስ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ። ንጉስ ሄሮድስ ሰሚዑ ሰንበደ፣ ኩላ ኢየሩሳሌም እውን ምስኡ። ንሱ ድማ ንኹሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ፣ ክርስቶስ ኣበይ እዩ ዝውለድ ኢሉ ሓተቶም። ንሳቶም ከኣ፣ ኣቲ ቤተልሔም ምድሪ ይሁዳ፣ ንህዝበይ እስራኤል ዝሕሉ ሹም ካባኺ ክወጽእ እዩ እሞ፣ ካብ ሹማምንቲ ይሁዳ ከቶ ኣይትንእስን ኢኺ፣ ጽሑፍ እዩ እሞ፣ ኣብ ቤተልሔም ናይ ይሁዳ እዩ በልዎ። ድሕሪ እዚ ሄሮድስ ንሰብ ጥበብ ብሕቡእ ጸውዖም፣ ካባታቶም ድማ ዘመን እቲ እተራእዮም ኮኸብ ኣጸቢቑ ተረድአ። ናብ ቤተልሔም ድማ ሰደዶም፣ ከይድኩም ብዛዕባ እቲ ህፃን ኣርጊጽኩም መርምሩ፣ ምስ ረኸብኩሞ ኣነ ኸኣ መጺአ ክሰግደሉ ኣፍልጡኒ በሎም። ንሳቶም ከኣ ካብ ንጉስ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጎሱ። ናብ ቤተልሔም፣ ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ሰገድሉ። ሳጹኖም ከፊቶም ከኣ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮድስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መገዲ ናብ ሃገሮም ተመልሱ። ቃለ ህይወት፣ ቃለ ህይወት የስምዓልና። ኣብ ቁጽሪ 13፣ ዮሃንስ ገለጾ፣ ኣብ ፈለግ ዮርዳኖስ ከኣ ኣጥመቖ፣ ኣብ ምድረ በዳ ተፈተነ፣ እግዚኣብሔር ምዃኑ እውን ተፈልጠ። ሓብትና ረዘነት። ወንጌል ዮሃንስ ምዕራፍ 1 ቁጽሪ 29። ንጽባሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። ቃለ ህይወት፣ ቃለ ህይወት የስምዓልና። ሕራይ ኣዴና ኤልሳቤጥ ጥዕመክን ዶ ኸውን? ሕጂስ ረኺበያ ኣለኹ። ሕራይ፣ ሕራይ፣ ጽቡቕ፣ እግዚኣብሔር ይመስገን። ኣራይ ሽዑ ኢየሱስ ማለቴ ጥምቀት ኢየሱስ ይብል ኣሎ። ሽዑ ኢየሱስ ብዮሃንስ ኪጥመቕ ካብ ገሊላ ናብ ዮርዳኖስ መጸ። ዮሃንስ ግና ኣነ ደኣ ብኣኻ ክጥመቕ የድልየኒ እምበር ንስኻ ዶ ናባይ ትመጽእ ኢሉ ኣበዮ። ኢየሱስ ከዓ ኩሉ ጽድቂ ክንፍጽም ይግብኣና እዩ እሞ ሕጅስ ይኹን ሕደግ ኢሉ መለሰሉ። ድሕሪ እዚ ፈቐደሉ። ኢየሱስ ምስ ተጠመቐ ብኡ ብኡ ካብ ሰማይ መጸ። ወፀ? ወፀ ድዩ? እወ፣ እወ፣ ወፀ፣ ጽቡቕ ኣሎ። ካብ ሰማይ ወፀ። እንታይ ወፂኡ? ካብቲ ማይ ወፂ፣ ምስ ተጠምቀ ካብቲ ማይ ወፂ። እንሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ኺዓልብ ረኣየኦ። እንሆ ድማ ብኡ ብኡ ዝተሓጐስኩና ፍትው ወደይ እዚ እዩ ዝብል ጽድቂ ካብ ሰማይ መጸ። የቐንየለይ። ቃለ ህይወት የስምዓልና፣ ቃለ ህይወት የስምዓልና ኣዴና። ሓራይ ሓብትና ትምኒት። እሺ፣ ወንጌል ማቴዎስ ምዕራፍ 4 ካብ ፍቕዲ 1 ክሳዕ 11። ሽዑ መንፈስ ኢየሱስ ብዲያብሎስ ክፍተን ናብ በረኻ ኣውፅኦ። 40 መዓልትን 40 ለይትን ምስ ጾመ ድሕሪ እዚ ጠመየ። እቲ ፈታኒ ድማ መጺኡ፣ "ወዲ ኣምላኽ እንተኾንካስ እዚ ኣእማን እንጌራ ክኸውን በል" በሎ። ኢየሱስ ግና፣ "ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ክነብር ኣይነብርን ጽሑፍ እዩ" ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤት መቕደስ ደው ኣበሎ። "እግርኻ ብእምኒ ከይዕንቀፍ በእዳዎም ክኽልክሉልካ ንመላእኽቱ ምእንታኻ ይእዝዝ ጽሑፍ ኣሎ እሞ፣ ወዲ ኣምላኽ እንተኾይንካስ ንታሕቲ ገጽካ ጽደፍ" በሎ። ኢየሱስ፣ "እግዚኣብሔር ኣምላኽካ ኣይትፈትኖ ድማ ጽሑፍ ኣሎ" በሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ መንግስትታት ኩሉ ዓለምን ክብርታትን ኣርኣዮ እሞ፣ "ፍግም ኢልካ እንተሰገድካለይ እዚ ኩሉ ክህበካ እየ" በሎ። ሽዑ ኢየሱስ፣ "ንእግዚኣብሔር ኣምላኽካ ስገድ፣ ንኡ በይኑ ድማ ተገዛእ ዝብል ጽሑፍ ኣሎ እሞ፣ ኪድ ርሓቕ ሰይጣን" በሎ። ድሕሪ እዚ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ። ቃለ ህይወት፣ ቃለ ህይወት የስምዓልና። ቁጽሪ 14 በጺሕና ኣለና። ሙሉእ ሓብትና ማቴዎስ 4 ካብ 12 ክሳብ 25፣ ኣዴና ትርሓስ ኣስመላሽ፣ ዮሃንስ 11 ካብ 1 ክሳብ 45፣ ንውሕ ዝበለ ንባብ እዩ፣ ስለ ዝተተሓዘ እዮም ከምኡ ገይሮም ኣቐሚጦሞ። 14 እንታይ እዩ ዝብል? ሃዋርያት ናብኡ ኣጋብአ፣ ወንጌል መንግስተ ሰማያት ድማ መሃረ፣ ንሕሙማት ፈወሰ፣ ንሓንካሳት ከም ዝኸዱ ገበረ፣ ነቶም ለምጻማት ኣንጽሆም፣ ንዒንቲ ዕውራት ከኣ ኣብርሀ፣ ንምዉታት ኣተንስአ። ስለ ቃላቱ እግዚኣብሔር ዝተመስገነ ይኹን። ናባኺ ሙሉ ሓብትና። ሚት ኢኺ ዘለኺ፣ ሙሉ ተንብቢ እንተሊኺ። ኣየንበብኩን ገና። ማቴዎስ ክንደይ ኢኹም ዝበልኩምኒ? ማቴዎስ 4 ካብ ስራሕ ስለ 12 ዘለኹ፣ ሶሪ። ሕራይ፣ ንረኣየኪ እንተልዩ ብስክሪን እውን ኣሎ። ማቴዎስ 4 ካብ 12 ክሳብ 25። እሺ፣ ሕራይ፣ thank you። ማቴዎስ 4 ካብ 12 ክሳብ 25። የሱስ ማእሰርቲ ዮሃንስ ሰሚዑ ናብ ገሊላ ድሕር በለ። ናዝሬት ሓዲጉ ድማ ኣብ ወሰን ባቢሎንን ሶሪ፣ ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢይ ኢሳይያስ እተባህለ ክፍጸም ከምዚ ዝብል፣ ምድሪ ባቢሎን፣ ሶሪ፣ ጽቡቕ ኣሎ፣ ጽቡቕ ኣሎ። ምድሪ ባቢሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣህዛብ፣ ኣብ ጸልማት ዝነብር ህዝቢ ዓብዪ ብርሃን ረኣየ። ኣብ ዓዲ ሞትን ደሓንን ኣብ ዓዲ ሞትን ድኒኣን፣ ድኒኣን፣ ድነ ማለት እዩ፣ ድነ። ዝነብሩ ድማ ብርሃን መጸሎም። የሱስ ካብኡ ነጀው መንግስተ ሰማያት ቀሪባ እያ እሞ ተነስሑ እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስን ሓውን ገፈፍቲ ዓሳ ነበሩ እሞ መርበቦም ናብ ባሕሪ ክድርብዩ ረኣየ። የሱስ እውን እዚ ኣነ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ መርበቦም ሓዲጎም ሰዓብዎ። ኣብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሃንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጀልባ ከዕርዩ ከዕርዩ ረኣየ እሞ ጸውዖም። ንሳቶም ከዓ እታ ጀልባን ኣብኣቶም ሓዲጎም ኣብኡ ሓዲጎም ብኡ ሰዓብዎ። የሱስ ድማ ኣብ ኩላ ገሊላ ኣብ ቤተ ጸሎቱን እናመሃረ ወንጌል መንግስቲ እውን እናሰበኸ ኩሉ ሕማምን ካብ ህዝቢ ዘሎ ኩሉ ድናሰን ኣናሕወየ ይዘውር ነበረ። ሶሪ፣ ወሪኡ እውን ኣብ ኩላ ሶርያ ወፀ። ንኩሉ እውን ሕሙማት ከዓ በብዓይነቱ ሕማም ዘለዎም፣ ቃንዛን ኣጋንንቲ ዘለዎም፣ ሕማም ባርያ፣ በብወርሒ መጻጉዕን ናብኡ ኣምጽኡሎም፣ ግን ድማ ኣሕወዮም። ኣብ ገሊላን ኣብ 10 ዓድን ካብ ኢየሩሳሌም ካብ ይሁዳን ካብ ማዕዶ ዮርዳኖስን ከዓ ብዙሓት ሰብ ሰዓብዎ። ዓይነይ ደኺሙ እዩ ዘሎ። የመጌታ ኣንደለይ ለጢጠ ስለ ዝጸናሕኩ። ጽቡቕ፣ ጽቡቕ ኣሎ። ቃለ ህይወት የስምዓልና። ሕራይ ሓብትና ትርሓስ ጥዕመኪ ዶ ኸውን? እወ፣ ኣቦና መርጌታ፣ ከመይ ኣምሲኹም? እግዚኣብሔር ይመስገን፣ እግዚኣብሔር ይመስገን። ሕራይ፣ ፍቓድ ኣምላኽ ይኹን። ሕራይ፣ ዮሃንስ ምዕራፍ 11 ካብ 1 እስከ 45። ኣብ ቢታንያ ኣብታ ዓዲ ማርያምን ማርታ ሓብታን ኣልኣዛር ዝስሙ ሕሙም ሰብኣይ ነበረ። ማርያም እታ ንጎይታ ቅዱይ ቅብኢ ዝለኸየት ብጸጉሪ ርእሳ እውን ኣእጋሩ ዝደረዘቶ እያ። እቲ ሕሙም እውን ኣልኣዛር ሓዋ እዩ። ስለዚ እተን ኣሓቱ ጎይታይ እቲ እተፍቅሮስ እንሆ ሓሚሙ ኣሎ ኢለን ናብ የሱስ ለኣኻ። የሱስ እዚ ሰሚዑ እዚ ሕማም እዚ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን በለ። የሱስ ማርታን ሓብታን ኣልኣዛር የፍቅሮም ነበረ። ምሕማሙ ምስ ሰምዐ ኣብታ ዘለዋ ስፍራ ክልተ መዓልቲ ወዓለ። ድሕሪ እዚ ንደቂ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኸይድ በሎም። ደቂ መዛሙርቱ ኸዓ መምህር ብኣምሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮምሲ መሊስካ ዶ ናብኦም ትኸይድ በልዎ። የሱስ ከኣ መለሰ፣ መዓልቲሲ 12 ሰዓት ደይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይትዕንቀፍን። እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ። እዚ ተዛረበ። ድሕሪ እዚ ድማ ኣልኣዛር ፈታዊኡ ደቂሱ ኣሎ፣ ኣነ ግን ካብ ድቃሱ ምእንቲ ከተንስኦ ክኸይድ እየ በሎም። ሽዑ ደቀ መዛሙርቱ ጎይታይ ደቂሱ እንተ ዘይኮይኑሲ ክጥዒ እዩ በልዎ። የሱስ ብዛዕባ ሞቱ እዩ እተዛረበ። ንኣታቶም ግና ብዛዕባ ናይ ትኽስ ድቃስ እተዛረበ መሰሎም። ሽዑ የሱስ ብግህዶ በሎም፣ ኣልኣዛር ሞይቱ፣ ኣነ ኣብኡ ብዘይ ምንባረይ ምእንቲ ክትኣምኑሲ ብዛዕባኹም ሕጎስ ኣለኹ፣ ግናኸ ንዑናይ ናብኡ ንኺድ። ስለዚ እቲ ዲዲሞስ ዝብልዎ ቶማስ ነቶም ብጾቱ ደቀ መዛሙርቱን ንሕና እውን ከ ምስኡ ክንመውት ንኸይድ በሎም። ሽዑ የሱስ ምስ መጸ ኣብ መቓብር ኣርባዕተ መዓልቲ ገይሩ ረኸቦ። ምቕራብ ቢታንያ ንየሩሳሌም ኣስታት 15 ኣስታድዮስ ኣቢሉ እዩ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ። ማርታ ምምጻእ የሱስ ሰሚዓ ክትቅበሎ ወጸት፣ ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ ንየሱስ፣ "ጎይታይ፣ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ። ግናኸ ሕጂ ካብ ኣምላኽ ዝለመንካዮ ዘበለ ኣምላኽካ ከም ዝህበካ እፈልጥ ኣለኹ" በለቶ። የሱስ ድማ፣ "ሓውኺ ክትንስእ እዩ" በላ። ማርታ ድማ፣ "በታ ዳሕረይቲ መዓልቲ ብትንሳኤ ከም ዝትንስእ እፈልጥ ኣለኹ" በለቶ። የሱስ ከኣ በላ፣ "ትንሳኤ ህይወትን ኣነ እየ። እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ?" ንሳ፣ "እወ ጎይታየ፣ ንስኻ እቲ ናብ ዓለም ዝመጻእካ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ" በለቶ። እዚ ኢላ ኸደት። ንማርያም ሓብታ ድማ ሰላሕ ኢላ፣ "መምህር መጺኡ ይጸውዓኪ እውን ኣሎ" ኢላ ጸውዓታ። ንሳ እዚ ምስ ሰምዐት ቀልጢፋ ተንሲኣት ናብኡ እውን ከደት። የሱስ ኣብታ እተቐበለቶ ስፍራ ጸኒሐ እምበር ናብ ዓዲ ኣይኣተወን ነበረ። እቶም ከጸናንዕዋ ምስኣ ኣብ ቤት ዘለዉ ኣይሁድ ግና ማርያም ቀልጢፋ ብድድ ምባላ ምውጻኣን ሪኦም ናብ መቓብር ከይዳ ኣብኡ ክትበኪ እያ ኢሎም ሰዓብዋ። ማርያም ናብታ የሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ፣ "ጎይታየ፣ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ" በለቶ። ሽዑ የሱስ ንሳ ክትበኪ ከላ እቶም ምስኣ ዝመጹ ኣይሁድ እውን ክበኽዩ ከለዉ ርእዩ ብመንፈሱ ተኪዙ እናሕነቕነቐ፣ "ኣበይ ኣንቢርኩምዎ?" በለ። ንሳቶም፣ "ጎይታየ፣ ንዓ እሞ ርኤ" በልዎ። የሱስ ነብዐ። ስለዚ ኣይሁድ፣ "እስኪ ረኣዩ፣ ክንደይ የፍቅሮ ነይሩ" በሉ። ገሊኦም ግና፣ "እዚ ኣዒንቲ እቲ ዕውር ዝኸፈተስ ነዚ እውን ዶ ከም ዘይመውት ክገብሮ ደኾን ኣይምኸኣለን?" በሉ። ሽዑ የሱስ ከም ብሓድሽ ብልቡ ተከዘ፣ ናብቲ መቓብር እውን መጸ። እዚ ግና ብእምኒ እተዓጽወ በዓቲ እዩ። የሱስ፣ "ነዚ እምኒ ኣልዕልዎ" በሎም። ማርታ ሓብቲ እቲ ምዉት ከኣ፣ "ጎይታየ፣ ራብዓይ ገይሩ እዩ እሞ ፈጺሙ ጨንዩ እዩ" በለቶ። የሱስ፣ "እንተ ትኣምንሲ ክብሪ ኣምላኽ ምርኢኺ ዶ ኣይበልኩኽን?" በላ። ድሕርዚ ነቲ እምኒ ኣልዓልዎ። የሱስ ከኣ ኣዒንቱ ንላዕሊ ቋሕ ኣቢሉ በለ፣ "ኣቦ፣ ስለ ዝሰማዕካኒ ኣመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ።" እዚ ምስ በለ፣ "ኣልኣዛር፣ ንዓ ናብ ወጻኢ ውጻእ" ኢሉ ብዓብዪ ድምጺ ጨደረ። እቲ ምዉት ብግኑዝ ኣእዳዉን ኣእጋሩን ብእስሩ፣ ገጹ እውን ብመኣረምያን ተጎንጒኑ ከሎ ወጸ። የሱስ ድማ፣ "ፍትሕዎ እሞ ይኺድ፣ ሕደግዎ" በሎም። ሽዑ ካብ ኣይሁድ ብዙሓት ናብ ማርያም ዝመጹ ነቲ ንሱ ዝገበሮ ሪኦም ብኡ ኣመኑ። ክብሪ ንኣምላኽ ይኹን። ኣሜን። ኣሜን። ቃለ ህይወት ይስምዓልና። ሕራይ፣ ቁጽሪ 15 በጺሕና ኣለና። ኣብ ቁጽሪ 15 ሓብትና ህይወት ዮሃንስ 7 ካብ 37 ክሳብ 53፣ ፍረወይንን መኣዛ ቅዱሳንን ኣብ ዝጠዓመክን ንገራኒ ኢኽን፣ ንሰግረክን ኣለኹ። እወ፣ ሕጂ ጥዒማትኒ ኣላ ኣቦየ፣ ክጽሕፋ። ሕራይ፣ ሕራይ፣ መኣዛ ቅዱሳን። ክንደይ እያ? ዮሃንስ 8 20 ክሳብ 59። ሕራይ። ሕራይ፣ ሓብትና ሸማይነሽ ዮሃንስ 10 ካብ 23 ክሳብ 42። ሓውና ጴጥሮስ እንተ ደኣ ጥዒምካ ማርቆስ 14 ካብ 43 ክሳብ 47። ሕራይ፣ ቁጽሪ 15፣ ኣብ ቤት ጸሎት ኣይሁድ መሃረ፣ እቶም ህዝቢ ኣይሁድ ግና ኣይኣመንዎን። ይሁዳ ኣሕሊፉ ሃቦ፣ ኣሕሉቕ ካህናት ድማ ተቐበልዎ። ሕራይ ህይወት ሓብትና ናባኺ። ማይ ህይወት 37 እንዲ ሓቀይ ጽቡቕ ደለኹ? እወ። እወ፣ 37። እወ፣ በታ ዳሕረይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ፣ በለ እውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ሕያው ህይወት ክወጽእ እዩ። የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ እቶም ብእኡ ዝኣምኑ ክቅበልዎ ዘለዎም መንፈስ እዩ ዝተዛረበ። ሽዑ ካብቶም ህዝቢ ሓያሎ እዚ ዘረባ እዚ ሰሚዖም፣ "እዚ ብሓቂ እቲ ነቢ እዩ" በሉ። ካልኦት እውን፣ "እዚ ክርስቶስ እዩ" በሉ። ገሊኦም ግን፣ "ክርስቶስ ዶንኾን ካብ ገሊላ ዝመጽእ ኮይኑ? እቲ ጽሑፍ ዶ ክርስቶስ ካብ ዘርኢ ዳዊት፣ ካብታ ዳዊት ዝነብራ ዓዲ፣ ካብ ቤትልሔም ከም ዝመጽእ ኣይነግርን እዩ?" በሉ። ሽዑ ኣብቶም ህዝቢ ብዛዕባኡ ምፍልላይ ኮነ። ገሊኦም ከኣ ክሕዝዎ ደልዩ ኢዱ ዘልዕል ግን የልቦን። እቶም ገለው ከኣ ናብ ሊቃውንቲ ካህናትን ፈሪሳውያንን መጹ። ንሳቶም ድማ፣ "ከመይ ዘየምጻእኩምዎ?" በልዎ። እቶም ገላዊ፣ "ከምዚ ሰብኣይ እዚ ገይሩ ከቶ ሰብ ኣይተዛረበን" ኢሎም መለሱሉ። ፈሪሳውያን ከኣ፣ "ንስኻትኩም ዶ ስሒትኩም ኢኹም? ካብ መኳንንቲ ወይ ካብ መንፈሳውያን ብእኡ ዝኣምን ዶ ኣሎ? እዚ ሕጊ ዘይፈልጥ ህዝቢ ግን ርጉም እዩ" ኢሎም መለሱሎም። ሓደ ካብኣታቶም እቲ ቅድም ብለይቲ ናብ ኢየሱስ ዝመጸ ኒቆዲሞስ፣ "ሕግና ኸ ንሰብ ዶ ቅድም ከይተሰምዐን እቲ ዝገብር ኸይጠፍእን ይፈርዶ እዩ?" በሉ። ንሳቶም፣ "ንስኻ እውን ዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢ ከም ዘይትንስእ ክትርኢ ኢኻ" ኢሎም መለሱሉ። ኩሎም ከኣ ናብ በቤቶም ከዱ። ኣሜን። ቃለ ህይወት፣ ቃለ ህይወት የስምዓልና። ሓብትና ሰማይነሽ። ሓብትና ሰማይነሽ። ሰላም መምህር ሙሉጌታ፣ ዓንተወይ ቁሩብ ጴጥሮስ ምስ በልኩም ካልእ ጴጥሮስ ዝኣተወ መሲሉኒ። ጴጥሮስ ፋሚሊ ስለ ዘይበልኩም፣ ሶሪ። ንስኹም ብሓንሳብ ከም ዘለኹም ስለ ዝፈለጥኩ እየ ከምኡ ኢለ። ኦኬ። ኦኬ፣ ዮሃንስ 8 ድያ? ወይ ዮሃንስ 20 ክሳብ 59 ሓብትና ሰማይነሽ። ዮሃንስ 10:23 ክሳብ 42 ከዓ ሓውና ጴጥሮስ። ዮሃንስ ማሪቆስ፣ ኣነ ዮሃንስ 7:37 እስካብ 53። ንሳ ኣንቢባታ ህይወት ሓብትና። እወ። ዮሃንስ 10። 8 ካብ 20 ክሳብ 59 ንሓብትና መኣዛ ቅዱሳን ከተንብባ እያ ቅድም። ብድሕሪያ። ብድሕሪያ እያ ኣነ። ብድሕሪያ እወ። ሕራይ መኣዛ ቅዱሳን። ሕራይ፣ ክብሪ ንኣምላኽ ይኹን። ዮሃንስ 8 ካብ 20 ስጋዕ 58። ኢየሱስ ኣብ ቤት መቕደስ ኣብ ጥቓ ሳጹን ምጽዋት ኮይኑ ክምህር ከሎ እዚ ቃል እዚ ተዛረበ። ግናኸ ግዜኡ ገና ስለ ዘይበጽሐ ዝሕዞ የልቦን። ስለዚ ኢየሱስ ከም ብሓድሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም። ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ በሎም። ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመጽእ ኣይኮነልኩምን እዩ ምባሉስ ንነፍሱ ዶኾን ክቐትላ ኢሉ በሉ። ንሱ ኸኣ በሎም፣ ንስኻትኩም ካብ ታሕቲ ኢኹም፣ ኣነ ኸኣ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተ ዘይኣመንኩም ብሓጢኣትኩም ክትሞቱ ኢኹም እሞ፣ ስለዚ እየ ብሓጢኣትኩም ክትሞቱ ኢኹም ዝበልኩኹም። ሽዑ ንሳቶም፣ ንስኻ መን ኢኻ? በልዎ። ኢየሱስ ከኣ በሎም፣ ኣነ እቲ ካብ ቀደም እነግረኩም ዝነበርኩ እየ። ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ። እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕክዎ ንዓለም እነግር ኣለኹ። ንሳቶም ብዛዕባ ኣቦ ከም ዝተዛረቦም ኣይፈለጡን። ስለዚ ኢየሱስ በሎም፣ ንወዲ ሰብ ልዕል ምስ ኣበልኩምዎ፣ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር፣ ኣነ ምዃነይ ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ኸኣ ምሳይ ኣሎ። ኩሉ ሳዕ ባህ ዝብሎ እገብር እየ እሞ፣ በይነይ ኣይሓደገንን እዩ። ንሱ እዚ ምስ ተዛረበ፣ ብዙሓት ብእኡ ኣመኑ። ስለዚ ኢየሱስ ነቶም ብእኡ ዝኣመኑ ኣይሁድ በሎም፣ ንስኻትኩም ካብ ቃለይ እንተ ጸናዕኩም፣ ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጽኣኩም እያ። ንሳቶም ከኣ፣ ንሕና ዘርኢ ኣብርሃም ኢና፣ ባሮት ኣይኮንናን፣ ተገዚእና ከቶ ኣይበልናን። ከመይ ኢልካ ኢኻ ሓራ ከተውጽእ ኢኹም ትብለና ዘለኻ? ኢሎም መለስሉ። ኢየሱስ መለሰሎም፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባርያ ኸኣ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዲ ሓራ እንተ ኣውጻእኩም፣ ብሓቂ ውጹኣት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩምሲ እፈልጥ ኣለኹ። ቃለይ ኣባኻትኩም ስለ ዘይኣተወ ግና እትቐትሉኒ ትደልዩ ኣለኹም። ኣነ ኣብ ኣቦይ ዝረኣኽዎ እዛረብ ኣለኹ፣ ንስኻትኩም ከኣ ካብ ኣቦኹም ዝረኣኹሞ ትገብሩ ኣለኹም። ንሳቶም፣ ኣቦናስ ኣብርሃም እዩ ኢሎም መለስሉ። ኢየሱስ ከኣ፣ ውሉድ ኣብርሃም እንተ ትኾኑስ፣ ግብሪ ኣብርሃም ምገበርኩም ኔርኩም። ሕጂ ግና ንዓይ ካብ ኣምላኽ ዝሰማዕክዎ ሓቂ ንዝነገርኩኹም ሰብኣይ ክትቀትሉኒ እትደልዩ ኣለኹም። ኣብርሃም ከምዚ ኣይገበረን። ንስኻትኩምሲ ግብሪ ኣቦኹም ደኣ ትገብሩ ኣለኹም በሎም። ንሳቶም፣ ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣለና፣ ንሱ ኸኣ ኣምላኽ እዩ በልዎ። ኢየሱስ በሎም፣ ኣነ ካብ ኣምላኽ እየ ዝመጻእኩን እሞ፣ ንሱ ደኣ ልኢኹኒ እዩ እምበር፣ ባዕለይ ኣይመጻእኩን። ስለዚ ኣባኹም ኣምላኽ እንተ ዝኸውንሲ፣ ንዓይ መፍቀርኩምኒ ኔርኩም። ስለምንታይ ከ ኢኹም ዘረባይ ዘይተስተውዕሉ? ቃለይ ክትሰምዑ ስለ ዘይኮነልኩም እዩ። ንስኻትኩም ካብ ኣቦኹም ዲያብሎስ ኢኹም። እታ ትምኒት ኣቦኹም እትገብሩ እውን ትደልዩ ኣለኹም። ንሱ ካብ መጀመርታ ቀታሊ ነፍሲ እዩ። ሓቂ ኣብኡ ስለ ዘየልቦን ኣብ ሓቂ ኣይጸንዐን። ሓሶት ክዛረብ ከሎ ካብ ርእሱ እዩ ዝዛረብ፣ ሓሳዊ እዩ እሞ ንሓሶት እውን ኣቦኣ እዩ። ንዓይ ግና ሓቂ ስለ ዝነገርኩ ኣይትኣምኑንን። ካባኻትኩም ብሓጢኣት ዝረትዓኒኸ መን ኣሎ? ሓቂ ዝዛረብ ካብ ኮንኩ፣ ስለምንታይ ደኣ ዘይትኣምኑኒ? እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ፣ ስለዚ ኢኹም ዘይትሰምዑ። ኣይሁድ ከኣ፣ ሳምራዊ ምዃንካ ጋኔን እውን ከም ዘለካስ፣ ጽቡቕ ዶ ንብል ኣየለናን? ኢሎም መለስሉ። ሽዑ ኢየሱስ ከኣ መለሰሎም፣ ኣነስ ነቦይ ደኣ ኣኽብሮ ኣለኹ እምበር፣ ጋኔንሲ የብለይን። ንስኻትኩም ከኣ ትኣስሩኒ ኣለኹም። ኣነ ንርእሰይ ክብረት ኣይደልን እየ። እቲ ዝደሊን ዝፈርድን ግና ኣሎ። ቃለይ ዝሕሉ እንተሎ ንዘለኣለም ሞት ከም ዘይርኢ ብሓቂ ብሓቂ እብለኩም ኣለኹ። ኣይሁድ ድማ፣ ጋኔን ከም ዘለካ ሕጂ ፈሊጥና። ኣብርሃም እኳ ሞይቱ፣ ነቢያት እውን፣ ንስኻ ግና ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣለኻ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን ሞይቶም፣ ንርእስኻ መን ትገብራ ኣለኻ? በልዎ። ኢየሱስ ከኣ መለሰሎም፣ ኣነ ርእሰይ እንተ ኣኽበርኩ፣ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦን እንተዝብል ከኣ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ፣ ቃለይ እውን እሕሉ እየ። ኣቦኹም ኣብርሃም መዓልተይ ክሪኣ ተሓጎሳ፣ ረኣያ እሞ ባህ በሎ። ኣይሁድ ከኣ፣ ገና 50 ዓመት እኳ ዘይገበርካስ፣ ንኣብርሃም ዶ ርኢኻዮ ኢኻ? በልዎ። ኢየሱስ ከኣ፣ ኣነ ኣብርሃም ከይተወልደ ከም ዘለኹ ብሓቂ እብለኩም ኣለኹ በሎም። ስለዚ ክድርብይሉ እምኒ ኣልዓሉ። ኢየሱስ ግና ተሓብአ፣ ካብ ቤት መቕደስ እውን ብማእከሎም ሓለፈ ወጸ። ክብሪ ንኣምላኽ ይኹን። ስጋዕ 59 ኣንቢበያ ኣቦና፣ ቅርታ፣ ግዳ መወዳእታ። ቃለ ህይወት የስምዓልና። ቃለ ህይወት የስምዓልና። ከማይ እያ ትብል ዘላ እውን ኣብታ ስክሪን ከማይ እያ ትብል ዘላ። ሕራይ ሓፍትና ሰማይነሽ ዮሃንስ 10 ካብ 23 ክሳብ 42፣ ሓውና ጴጥሮስ ከዓ ማርቆስ 14 ካብ 43 ክሳብ 47 ማለት እዩ። ኦኬ፣ እሺ፣ ሕራይ። ኦኬ፣ ወንጌል ዮሃንስ 10:23። የሱስ ድማ ኣብ ቤተ መቕደስ ኣብ ገበላ ሰሎሞን ይመላለስ ነበረ። ሽዑ ኣይሁድ ኣኽበብዎ እሞ፣ "ክሳዕ መኣዝከ ኢኻ ላሕ እተብለና? ንስኻ ክርስቶስ እንተኾንካ ኣግሂድካ ንገረና" በልዎ። የሱስ መለሰሎም፣ "ነጊረኩም ኣይኣመንኩምንን። እዚ ብስም ኣቦ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይትኣምኑንን ኢኹም። እንተ ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ ዕለልየን፣ ንሳተን እውን ይስዕባኒ። ኣነ ኸዓ ህይወት ዘለዓለም እህበን፣ ንዘለዓለም ድማ ኣይጠፍኣን እየን፣ ኣብ ኢደይ እውን ዝምንዝዐን የልቦን። እቲ ንኣታተን ዝሃበኒ ኣቦይ ካብ ኩሉ ዓቢ እዩ። ካብ ኢድ ኣቦ ሓደ እኳ ክምንዝዐን ዝኽእል የልቦን። ኣነን ኣቦን ሓደ ኢና።" ኣይሁድ ብዳርባ እምኒ ክቀትልዎ ከም ብሓድሽ እምኒ ኣልዓሉ። የሱስ ከኣ፣ "ኣብ ኣቦይ ብዙሕ ሰናይ ግብርታት ኣርኢኹም፣ ስለ ኣየናዩ ግብሪ ኢኹም ብዳርባ እምኒ ክትቀትሉኒ እትደልዩ ዘለኹም?" ኢሉ መለሰሎም። ኣይሁድ ከኣ፣ "ስለቲ ምጽራፍካን ሰብ ክነስሕካ ምስ ነፍስኻ ኣምላኽ ስለ ምግባርካን እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቀትለካ" ኢሎም መለሱሉ። የሱስ መለሰሎም፣ "ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብሎዶ ኣይተጻሕፈን እዩ? ነቶም ቃል ኣምላኽ ዝመጸሎም ኣምላኽቲ ካብ ዝበሎም ጽሑፍ ክፈርስ ኣይከኣልን እዩ። ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ግዳ ወዲ ኣምላኽ እየ ስለ ዝበልኩም ከመይ ኢልኩም ትጻረፉ ኣለኹም ትብሉኒ ኣለኹም? ግብሪ ኣቦይ እንተ ዘይገበርኩም ኣይትኣምኑንን። እንተ ገበርኩ ግና ኣብ ኣቦይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተብህሉንሲ ንዓይ እኳ እንተ ዘይኣመንኩም ነቲ ግብረይ እመንዎ።" መሊሶም ድማ ከምዚ ደለዩ። ንሱ ግና ካብ ኣእዳዎም መሎቐ። ከም ብሓድሽ ናብታ ዮሃንስ ቀድመ የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ፣ ኣብኣ እውን ተቐመጠ። ብዙሓት ድማ ናብኡ መጺኦም፣ "ዮሃንስ ሓንቲ ተኣምራት እኳ ኣይገበረን፣ እቲ ዮሃንስ ብዛዕባኡ እተዛረቦ ዘበለ ኩሉ ግና ሓቂ ኾነ" በሉ። ኣብኡን ብዙሓት ብኡ ኣመኑ። ቃለ ህይወት የስምዓልና። ሰማይነሽ ሓብትና። ሕራይ ጴጥሮስ። ኣሜን። ማሪቆስ፣ ሰላም፣ ከመይ ውዒልኩም? ማሪቆስ 14:43 47። ብኡ ብኡ ገና ክዛረብ ከሎ ይሁዳ ካብቶም 12 ሓደ መጸ። ምስኡ ኸዓ ካብ ሊቃውንቲ ካህናት፣ ጸሓፍትን ዓበይትን ኣስያፍን ኣባትርን ዝሓዙ እኩባት ህዝቢ መጹ። እቲ ዘትሕዞ ኸዓ እቲ ኣነ ዝስዕሞ ንሱ እዩ። ሓዝዎ፣ ኣጽኒዕኩም እውን ውሰድዎ ኢሉ መፈለጥታ ሃቦም። መጺኡ ድማ ብኡ ብኡ ናብኡ ቀሪቡ፣ ረቢ፣ ረቢ ደኣ ኣናህና ነረ። ረቢ፣ ረቢ ኢሉ ሰዓሞ። ንሳቶም ከኣ ኣእዳዎም ናብኡ ዘርጊሖም ሓዝዎ። ካብቶም ኣብ ጥቕኡ ደው ዝበሉ ሓደ ግና ሴፍ መሊሑ ነቲ ባርያ ሊቀ ካህናት ወቒዑ እዝኑ ቆረጾ። ጴጥሮስ እዝኑ ቆሪጽዎ። እወ፣ ቃለ ህይወት፣ ቃለ ህይወት የስምዓልና። ኣሜን። ናብ ቁጽሪ 16 ክንሓልፍ ከለና፣ ሓብትና ትርሓስ መዝሙር 22 16፣ ሓብትና ሙሉእ መዝሙር 78 65፣ ሓውና ዲያቆን ኣይጠዓመትንን ዘላ። ሕራይ፣ ሕራይ ሙሉእ። ሕራይ፣ ሓውና መን? ሓውና እንድሕር ዝስየለ ኣነ ከንብባ ክእል እየ። ናይ ሙሉ ሓብቲ። ሕራይ፣ ክመጽእ እየ፣ ብሪጋ ክመጽእ እየ። ማዛ ቅዱሳን እግዚኣብሔር ይደግፍኪ። ሓውና ዲያቆን ሳሙኤል፣ ኣብኣ ከለኹ እምበኣር ተማልያ መኣዛ ቅዱሳን። ሓውና ዲያቆን ሳሙኤል፣ ቀዳማይ ጴጥሮስ ምዕራፍ 2 ቁጽሪ 24፣ ኣቦና ኣቤ መልኣከ ሰላም ማቴዎስ 28:5፣ ሓብትና ረዘነት ዮሃንስ 19 ካብ 16 ክሳብ 42። ሕራይ፣ ቁጽሪ 7 እንታይ እዩ ዝብል? ብስጋ ተሰቕለ፣ ኣብ ዕፀ መስቀል ከኣ ተሸንከረ፣ ሞተ፣ ተገንዘ፣ ተቐብረ ድማ፣ ካብ ሙታን ከኣ ተንስአ። ሕራይ፣ ሓብትና ትርሓስ። እሺ፣ ቁጽሪ 16 ጥራይ ድየ ዘንብብ ኣቦይና? እወ፣ ቁጽሪ 16 ጥራይ እወ። እሺ፣ እሺ። ኣኽላባት ከቢቦምኒ፣ ኣኼባ ገበርቲ እከይ ኣማእኪሎምኒ፣ ኣእዳወይ ኣእጋረይ ሸንኪሮም እዮም እሞ፣ በቃ፣ ወዲኣ። ሕራይ፣ ቃለ ህይወት የስምዓልና። ሕራይ፣ መኣዛ ቅዱሳን። ክንደይ ነይራ ኣቦናይ? 78 65። 78 65 እንታይ? መዝሙር ዳዊት። መዝሙር ዳዊት፣ ሕራይ። መዝሙር ዳዊት። 78 65። ሕራይ። 78 65። ሕራይ። ሽዑ እግዚኣብሔር ከም ደቂሱ ዝነበረ፣ ከምቲ ብወይኒ ሰኺሩ ዝጭድር ጀግና ኮይኑ ተንስአ። ቃለ ህይወት፣ ቃለ ህይወት የስምዓልና። ኣሜን። ሓውና ዲያቆን ሳሙኤል። ቀዳማይ ጴጥሮስ ምዕራፍ 2 ፍቕዲ 24። ንሓጢኣት መዊትናስ ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጸይቲ ጾሮ፣ ብቑስሉ ኢኹም ዝሓወይኹም። ቃለ ህይወት፣ ቃለ ህይወት የስምዓልና። ኣቦና ብመልኣከ ሰላም። ወንጌል ማቴዎስ ምዕራፍ 28 ቁጽሪ 5። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ። ቃለ ህይወት፣ ቃለ ህይወት የስምዓልና ኣቦና። ሓብትና ረዘነት። ወንጌል ዮሃንስ ምዕራፍ 19 ካብ ፍቕዲ 16 ክሳብ 42። ሽዑ ክሰቕልዎ ኣሕሊፎም ሃብዎ። ተቐቢሎም ድማ ወሰድዎ። መስቀሉ ጸይሩ ኸኣ ቀርቀራ ርእሲ ናብ እትበሃል ስፍራ፣ ብእብራይስጢ ድማ ጎልጎልታ እትበሃል ወጸ። ኣብኣ ሰቐልዎ። ክልተ ካልኦት ድማ ምስኡ፣ ሓደ በዚ ሓደ በቲ፣ የሱስ ኣብ ማእከሎም። ጲላጦስ ድማ ጽሕፈት ጽሒፉ ኣብቲ መስቀል ኣንበሮ። እቲ ጽሕፈት ከኣ "የሱስ ናዝራዊ ንጉስ ኣይሁድ" ዝብል እዩ። እታ የሱስ ዝተሰቕለላ ስፍራ ጥቓ እታ ከተማ ስለ ዝነበረት፣ ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ጽሕፈት ከኣ ብቋንቋ እብራይስጥ፣ ሮሜን ጽርኣን እዩ። ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ፣ ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር ንጉስ ኣይሁድ እዩ ኢልካስ ኣይትጽሓፍ በልዎ። ጲላጦስ ዝጸሓፎ ጽሑፍ ዝጸሓፍክዎ ጸሓፍኩ ኢሉ መለሰ። እቶም ዓቀይቲ ግና ንኢየሱስ ምስ ሰቐልዎ፣ ክዳውንቱ ኣልዒሎም ኣብ ኣርባዕተ ምስ መቐልዎ፣ ነንሕድሕዶም ነንሓደ ዓቀይቲ ጊድኡ ነቲ ቀምሹን ከምኡ እቲ ቀምሹ ግና ካብ ላዕሊ ክሳብ ታሕቲ ኩለንትንኡ ምሉእ ኩለንትንኡ ግሉም ነበረ እምበር ስፋይ ኣይነበሮን። ነንሕድሕዶም ከኣ ንዝበጽሐ ክበጽሕ ዕጫ ደኣ ነውድቐሉ እምበር ኣይንቕደዶ ተባሃሃሉ። እቲ ክዳውንተይ ንርእሶም ተማቐልዎ፣ ንቐሚሸይ እውን ዕጸ ተዋደቑሉ ብዝብል ጽሑፍ ምእንቲ ክፍጸም እዩ እቶም ዓቀይቲ እዚ ዝገበሩ። ኣብ ጥቓ መስቀል ኢየሱስ ከኣ ኣዲኡን ሓብትንኡ ማርያም ሰበይቲ ቀልዮጳን ማርያም መግደላዊትን ደው ኢለን ነበራ። ኢየሱስ ነዲኡ ነቲ ዘፍቅሮ ወደ መዛሙርቱ ኣብ ጥቓኣ ደው ኢሉ ምስ ረኣየ፣ ነዲኡ፣ "ኣቲ ሰበይቲ፣ እንሆ ወድኺ" በላ። ነቲ ወዲ መዝሙር ከኣ፣ "እንሃ ኣዴኻ" በሎ። እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ድሕሪ እዚ ኢየሱስ ኩሉ ከም እተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም "ጸማእኩ" በለ። ኣብኡ መጺጽ ዝመልአ ኣቕሓ ነበረ። ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረቡሉ። ኢየሱስ ከኣ ነቲ መጺጽ ዝመልአ ምስ ጠዓመ፣ "ተፈጸመ" በለ። ርእሱ ኣድነነ፣ ነፍሱ እውን ወጸት። ስለዚ ድሮ ሰንበት ነበረ እሞ፣ እታ ሰንበት እቲኣ ክብርቲ መዓልቲ፣ ክብርቲ በዓል ዓመት ስለ ዝኾነት፣ እቲ ስጋኦም ኣብ መስቀል ምእንቲ ከይሓድር፣ መሓኹልቶም ሰባቢሮም ከውርድዎም እቶም ኣይሁድ ንጲላጦስ ለመንዎ። ሽዑ እቶም ዓቀይቲ መጺኦም መሓኩልቲ እቲ ቀዳማይ ናይቲ ምስኡ እተሰቕለ ካልኣይ ሰበሩ። ናብ ኢየሱስ ምስ መጹ ግና ሽዑ ከም ዝሞተ ሪኦም መሓኹልቱ ኣይሰበርዎን። ሓደ ካብቶም ዓቀይቲ ግና ጎድኑ ብኲናት ወግኦ፣ ብኡ ብኡ ኸኣ ደምን ማይን ወጸ። እቲ ዝረኣየ ኸኣ መስከረ፣ ምስክሩ እውን ሓቂ እዩ። ንሱ ኸኣ ንስኻትኩም ምእንቲ ክትኣምኑ ሓቂ ከም እተዛረበ ይፍለጥ ኣሎ። እቲ ካብኡ ሓደ ዓጽሚ እኳ ኣይክሰብሩን እዮም ዝብል ጽሑፍ ምእንቲ ክፍጸም እዩ እዚ ዝኾነ። ካልእ ጽሑፍ እውን እቶም ዝወግእዎ ክርእይዎ እዮም ይብል እዩ። ድሕሪ እዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሀ ብሕቡእ ወዲ መዝሙር ኢየሱስ ነበረ። ንሱ ስጋ ኢየሱስ ክወስድ ንጲላጦስ ለመኖ። ጲላጦስ ከኣ ፈቐደሉ። ሽዑ ኸይዱ ንስጋ ኢየሱስ ወሰዶ። እቲ ቅድም ብለይቲ ናብ ኢየሱስ መጺኡ ዝነበረ ኒቆዲሞስ መጸ እሞ ኣስታት 100 ነጥሪ ዝኣክል ከርበን ዓለውን እተሓሶ ኣምጽአ። ንስጋ ኢየሱስ ወሲዶም ከምቲ ልማድ ቀብሪ ኣይሁድ ኣገናንዝኦምን በብፍታ ምስ ሽቶ ገይሮም ገነዝዎ። ኣብታ እተሰቕለላ ስፍራ ድማ ኣታኽልቲ ነበረ። ኣብታ ኣታኽልቲ ኸኣ እተቐብረሉ ዘይብሉ ሓድሽ መቓብር ጸንሐ። እቲ መቓብር ቀረባ ነበረ እሞ ድሮ ሰንበት ስለ ዝነበረ ንኢየሱስ ኣብኣ ኣንበርዎ። ቃለ ህይወት፣ ቃለ ህይወት። ምስጋና ንኣምላኽ ይኹን። ኣሜን፣ ኣሜን። ቁጽሪ 17 በጺሕና ኣለና። ኣዴና ኤልሳቤጥ መዝሙር ዳዊት 32 ቁጽሪ 6። ሓብትና ትምኒት መዝሙር ዳዊት 36 ቁጽሪ 9። ሓብትና ህይወት መዝሙር ዳዊት 85 ጥቕሲ 1። ሓብትና መኣዛ ቅዱሳን መዝሙር ዳዊት 91 2። ሓብትና ሸማይነሽ ዮሃንስ 8:12። ሓውና ጴጥሮስ ዮሃንስ 11:25። ሓብትና ትርሓስ ወንጌል ሉቃስ ምዕራፍ 15 ካብ 23 ክሳብ 32። ሓብትና ሙሉ ቀዳማይ ቆሮንቶስ 15 ካብ 42 ክሳብ 44። ሓውና ዲያቆን ሳሙኤል ቀዳማይ ጴጥሮስ ምዕራፍ 3 ቁጽሪ 20። ቁጽሪ 17 እንታይ እያ ትብል? ነቶም ዝሞቱ ትንሳኤኦም፣ ነቶም ዝበስበሱ መድሓኒኦም፣ ነቶም ኣብ ጸልማት ዝነበሩ ብርሃኖም፣ ነቶም ዝተማረኹ መላሲኦም፣ ነቶም ዝጠፍኡ ዝመርሖም፣ ነቶም ዝተጨነቑ መጸግዒኦም ንሱ እዩ። ክብሪ ንዝኽሪ ስሙ ይኹን። ሕራይ ኣዴና ኤልሳቤጥ ጥዕመክ እንደኸውን? ኣዴና ኤልሳቤጥ ሚት ኢኽን ዘለኽን ተንብባ እንተሊኽን? ክንደይ እያ ነይራ መዝሙር ዳዊት? መዝሙር ዳዊት 32:6፣ ቁጽሪ 6 እያ ነይራ። ሓንሳብ 32 ቁጽሪ 6። ሕራይ። ቁጽሪ 6። እግዚኣብሔር ንሰማያት ብትእዛዙ። 32:6 እንታይ ኢላ እያ ትጅምር? ስለዚ ደግ ዘበለ ኩሉ ኢላ ትጅምር። 32? ቁጽሪ 6። ኣብ ጥቓ ኢኽን ዘለኽን። ስለዚ ጻድቕ ዘበለ ድያ ትብል? እወ፣ እወ፣ እሰ። እሺ፣ ሕራይ። ስለዚ ጻድቕ ዘበለ ኩሉ ኣብ ግዜ ጸገሙ ንኣኻ ይልምን። ብሓቂ ናይ ጸበብ ብርቱዕ ውሒዝ እንተ ደፍአ እውን ኣይክበጽሖን እዩ። ንስኻ ቃለ ህይወት፣ ብጣዕሚ። እወ፣ ቃለ ህይወት የስምዓልና። ኣሜን፣ ኣሜን። የቐንየለይ። ሕራይ፣ ሓብትና ትምኒት። እሺ። መዝሙር ዳዊት ምዕራፍ 36 ፍቕዲ 9። ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና። ቃለ ህይወት የስምዓልና። ሓብትና ህይወት። እታ ርእስታ ምእንቲ ቅሳነት ሃገር ዝግበር ጸሎት። ኦ እግዚኣብሔር፣ ንምድርኻ ሞጎስ ገበርካላ፣ ንቤት ያዕቆብ ካብ ምርኮ መለስካዮም። ኣሜን። ቃለ ህይወት የስምዓልና። መኣዛ ቅዱሳን። ክብሪ ንኣምላኽ ይኹን። መዝሙር ዳዊት 91 ቁጽሪ 2። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብል ኣለኹ። ኣሜን። ቃለ ህይወት የስምዓልና። ሓብትና ሰማይነሽ። ዮሃንስ 8:12። ሽዑ የሱስ፣ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይከይድን እዩ ኢሉ ከም ብሓድሽ ተዛረቦም። ቃለ ህይወት የስምዓልና። ሓውና ጴጥሮስ። ዮሃንስ 11:25። ኢየሱስ ከኣ በላ፣ ትንሳኤን ህይወትን ኣነ እየ። እቲ ብኣይ ዝኣምን እንተ ሞት እኳ ብህይወት ክነብር እዩ። ኣሜን። ቃለ ህይወት የስምዓልና። ሓብትና ትርሓስ። ሕራይ፣ ክብሪ ንኣምላኽ ይኹን። ሉቃስ 15 ካብ 23 ክሳብ 32። 32። እዚ ወደይ ሞይቱ ነይሩ፣ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ፣ ስብሕቲ ላም ኣምጺእኹም ሕረዱ፣ ንብላዕ ንተሓጎስ በሎም። ክሕጎሱ ድማ ጀመሩ። እቲ ዓብዪ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። ካብቶም ግዙኣቱ ንሓደ ጸዊዑ፣ "እዚ እንታይ እዩ?" ኢሉ ሓተቶ። ንሱ ኸኣ፣ "እቲ ሓውካ መጺኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓሪዱሉ በሎ። ንሱ ግና ኾረየ፣ ምእታውን ኣበየ። ኣቦኡ ኸዓ ወፂኡ ለመኖ። ንሱ ግና ነቦኡ፣ እንሆ ክንድዚ ዓመት ተገዛእኹኻ፣ ካብ ትእዛዝካ እውን ከቶ ኣይሓለፍኩን። ንኣይሲ ምስ ኣዕሩኸይ ዝሕጎሰሉ መሓስእ እኳ ኣይሃብከንን። እዚ ንገንዘብካ ምስ ኣመንዝራ ኮይኑ በሊዑ ዝወድአ ወድኻ ምስ መጸ ግን ስብሕቲ ላም ሓረድካሉ ኢሉ መለሰሉ። ንሱ ኸዓ ወደየ፣ ንስኻስ ኩሉ ሳዕ ምሳይ ኣለኻ፣ ናተይ ዘበለ ድማ ናትካ እዩ። እዚ ሓውኻ ግን ሞይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ ክንሕጎስ ባህ ክብለና እውን ይግብኣና እዩ በሎ። ክብሪ ንኣምላኽ። ኣሜን። ቃለ ህይወት የስምዓልና። ሓብትና ሙሉእ ጥዕመኪ ዶ ኸውን? ሓብትና ሙሉእ። ክፍትን ኣቦናይ። ሕራይ፣ ቀዳማይ ቆሮንቶስ 15 ካብ 42 ክሳብ 44። ትንሳኤ ሙታት እውን ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከዓ ይትንስእ። ብውርደት ይዝራእ፣ ብኽብሪ ይትንስእ። ብድኻም ይዝራእ፣ ብሓይሊ ይትንስእ። ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ። ክብሪ ንኣምላኽ ስለ ቃላቱ ክብሪ ምስጋና። ኣሜን። ሓውና ዲያቆን ሳሙኤል። ኣላይ። ቀዳማይ ጴጥሮስ ምዕራፍ 3 ፍቕዲ 20። ትዕግስቲ ኣምላኽ ብመዓልታት ኖህ ምስ ተጸበየት፣ እታ መርከብ ክትስራሕ ከላ ብኣኣ ሒደት፣ ማለት ሸሞንተ ነፍሲ ብማይ ዝደሓናላ ነቶም ቀደም ዘይኣመኑ ሰበኸሎም። ቃለ ህይወት፣ ቃለ ህይወት የስምዓልና። ቁጽሪ 8፣ 18፣ ይቕሬታ። ኣቦና በይ መልኣከ ሰላም፣ መዝሙር 80 ቁጽሪ 1፣ ሓብትና ረዘነት መዝሙር 104 ቁጽሪ 4፣ ኣዴና ኤልሳቤጥ መሃልየ መሃልይ ምዕራፍ 1 ቁጽሪ 1፣ ሓብትና ትንቢት ኤፌሶን 5:32፣ ሓብትና ህይወት ቀዳማይ ጢሞቴዎስ 1:17፣ መኣዛ ቅዱሳን ራእየ ዮሃንስ 19:79። ስለ ቃላቱ እግዚኣብሔር ዝተመስገነ ይኹን። ከንብባ እየ። ንቤተ ክርስቲያን መርዓዊኣ፣ ነቶም ዝኣመኑ ሓላዊኦም፣ ንኪሩቤል ዝፈጠረ፣ ንሰራዊት መላእኽቲ መራሒኦም፣ እግዚኣብሔር ኣምላኽ፣ ካብ ኣምላኽ ዝኾነ ኣምላኽ፣ ካብ እግዚኣብሔር ኣብ ዝተወልደ ወልድ ኢየሱስ ክርስቶስ ንጉስ ዘለኣለም ንሱ እዩ። ኣሜን። ሕራይ ኣቦይ መልኣከ ሰላም። ሕራይ። መዝሙር 80 ቁጽሪ 1። ዎ ጓሳ እስራኤል ጺም በል፣ ንዮሴፍ ከም መጓሰ ትመርሖ፣ ኣታ ኣብ ልዕሊ ኪሩቤል ትቕመጥ በሪህኻ ተገለጽ። ቃለ ህይወት የስምዓልና። ሓብትና ረዘነት። እሺ፣ መዝሙር ዳዊት ምዕራፍ 104 ቁጽሪ 4። ንንፋሳት ልኡኻትካ ንሃልሃልታ ሓዊ ኣገልገልትኻ ገበርካዮም። ቃለ ህይወት። ኣዴና ኤልሳቤጥ ረኺብክና ዶ ትኾና? መሃልየ መሃልይ 1:1። መሃልየ መሃልይ ናይ ሰሎሞን ኢላ ኣብ ቁጽሪ 1 ከምኣ ጥራይ ኢላ እያ ዘላ ማለት እዩ። ቁጽሪ 2 ግን ፍቕርኻ ካብ ወይኒ ይጥዕም ዝብል ኣቐሚጣ ኣላ። ሕራይ ሓብትና ትምኒት፣ ሓብትና ትምኒት። እሺ። መልእኽቲ ኤፌሶን ምዕራፍ 5 ቁጽሪ 32 እንድያ? እወ። እዚ ምስጢር እዚ ዓብዪ እዩ፣ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። ቃለ ህይወት። ሓብትና ህይወት። ቀዳማይ ጢሞቴዎስ ምዕራፍ 1 ቁጽሪ 17። እምበኣርሲ ነቲ ናይ ዘለኣለም ንጉስ ዘይሓልፍ ዘይረአ ሓደ ኣምላኽ ንዘለኣለም ክብርን ስብሓትን ይኹኖ። ኣሜን። ቃለ ህይወት የስማዓልና። ሕራይ መኣዛ ቅዱሳን። ኣቦና ምርጌታ፣ ራእይ ዮሃንስ 19:79 ጽሒፈ፣ ግን ከምኡ ትብል የላን። ካብ 7 ክሳብ 9፣ ካብ 7 ክሳብ 9። ኣለኹ። ክሳብ 9። ኣነ እየ ተጋግየ። ሕራይ። ደሓን፣ ጸገም የለን። እሺ። ካብ 7። ኦኬ። 6ን 7ን ብሓንሳእ እየን ዘለዋ እሞ፣ ከም ድምጺ ብዙሕ ሰብን ከም ደሃይ ብዙሕ ማያትን ብርቱዕ ነጎድጓዳን ዘበለ ኸኣ፣ እቲ ኩሉ ዝኽእል እግዚኣብሄር ኣምላኽና ንጉስ እዩ እሞ፣ ሃሌሉያ። መርዓ እቲ ገንሸል በጺሑ፣ መርዓት እውን ተዳልያ እያ እሞ፣ ንተሓጎስ ባህ ድማ ይበለና፣ ንዕኡ እውን ክብሪ ንሃብ ክብል ከሎ ሰማዕኩ። ድን ዝበለ ጻዕዳ ሻሽን ጽሩይ ክዳንን ክትክደን ከኣ ተዋህቦ። እቲ ሻሽ እቲ ድማ ጽድቂ እቶም ቅዱሳት እዩ። ንሱ ኸኣ እቶም ናብ ድራር መርዓ እቲ ገንሸል እተዓደሙ ብፁዓን እዮም ጸሓፍ በለኒ። ንሱ እውን እዚ እቲ ናይ ሓቂ ቃል ኣምላኽ እዩ በለኒ። ኣሜን። ቃለ ህይወት፣ ኣሜን። ቃለ ህይወት የስምዓልና። ስለ ቃላት እግዚኣብሔር። ማህሌ ኣበይ እያ ትርከብ? ድሕሪ መዝሙር ዳዊት ኢልና ምሳሌ ንብል። ምሳሌ ምስ በልና እንዲና ንረኽባ። ሕጂ ሓሊፍና ያለና ምስቲ ግዜና። ኣዴና ኤልሳቤጥ ቃለ ህይወት የስምዓልና። ናብ መዝሙር ክንሰግር ኢና። መዝሙር ዝተዳለኹም ንሎሚ ከምቲ ኩሉ ግዜ ንብሎ፣ ብፍላይ ከዓ ዘሚርኩም ዘይትፈልጡ፣ ዘሚርክን ዘይትፈልጣ፣ ሎሚ ዝተገብረልና ውዕለት ብምስጋና ብመዝሙር ንእግዚኣብሔር ከነመስግኖ ትብሉ፣ ትብላ። ሕራይ ቅልጥፍ ኢልና ምስቲ ዘለና ግዜ ቁሩብ ድንጉ ኢልና ኣለና ሎሚ። እንድሕር ሰብ ደየለ ኣነ ኣለኹ ተዳልየ ኣብዚኣ ማኪና ኮይነ። ሕራይ ቀጽሊ፣ ቀጽሊ መኣዛ ቅዱሳን። ሕራይ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ንዓለምናን ንሃገርናን ንህዝብናን ሰላም፣ ንኩሉ ሰላም። ኣሜን። እግዚኣብሔር ዝሰኣኖ የለን ዝከኣሎ፣ ንዕኡ ናብኡ ከነውድቖ ኩላ ሸኸምና። ኣሜን። ልዕሊ ዓቕሚ ዝኾነ ህይወት፣ እንታይ ይሰኣነካ ድዩ እግዚኣብሔር ትብል መዝሙር። ሕራይ። ተዓጽዋ እሞ እዛ ፍንስትራይ። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። ክብርን ምስጋናን ንመድኃኔ ዓለም ይኹን። ሸኸምና ይሸኸመልና እግዚኣብሔር። የቐንየለይ ኣቦና ሙሉጌታ። ኣሜን፣ ኣሜን። ቃለ ህይወት የስምዓልና፣ ዝማሬ መላእክቲ የስምዓልና። ሕራይ እንታይ ይሰኣነካ ድዩ? እግዚኣብሔር እንታይ ይሰኣነካ ድዩ? እግዚኣብሔር ነገር ኩሉ ብቅድሜኻ ቀሊል፣ ቀሊል እናበለት እያ ክትዝምረልና ጸኒሓ። ሕራይ፣ እስኪ ነዚ መዝሙርና እስኪ እግዚኣብሔር ሲ ዝሰኣኖ ነገር ከም ዘየሎ፣ ኩሉ ክገብር ከኣ ክእለት ዓቕሚ ዘለዎ፣ ክገብሮ ከሎ ከኣ ደስ ኢልዎ ዝገብሮ፣ ስለ ስሙ ኢሉ ዝምሕር ኣምላኽ ምዃኑ እዩ እሞ፣ እስኪ መዝሙርና ብቓል እግዚኣብሔር ነሰንዮ ንመዝሙርና። ሕራይ። ኣቦና ሓንቲ ዶ ክፍትን? ሕራይ፣ ሕራይ ሓፍትና ረዘነ። መጽሓፍ ኢዮብ ምዕራፍ 42 ቁጽሪ 2፣ ኩሉ ከም ትኽእል ነቲ ዝመደብካዮ ኸኣ ዝኽልክል ከም ዘየልቦ እፈልጥ ኣለኹ። ቃለ ህይወት፣ ቃለ ህይወት የስምዓልና። በቃ ኩሉ ከም ትኽእልዎ በቃ እንታይ ይሰኣነካ ድዩ? ሕራይ ካልኦት ከ? ታዴና ነዴና ቅድስት ድንግል ማርያም ዝበላ ቅዱስ ገብርኤል ከኣ ኣይንረስዓያ። ኣነ ድንግል እየ፣ ሰብኣይ ከይፈለጥኩስ ከመይ ኢሉ ይኸውን ምስ በለቶ እንታይ ኢልዋ? ንእግዚኣብሔር እግዚኣብሔር ዝሰኣኖ የለን። ኣበይ ኢና ንረኽባ? ወንጌል ሉቃስ ምዕራፍ 1 ቁጽሪ ይዝክረኒ። እወ። ወንጌል ሉቃስ ምዕራፍ 1 ቁጽሪ ቁጽሪ 36 37። ኣብ ቅድሜኻ ኩሉ ነገር ኣብ ቅድሜኻ ቀሊል ቀሊል እንዳበለት እያ ሓብትና ዘሚራትልና። ዝማሬ መላእኽቲ የስምዓልና። ኣብ ካልኣይ ነገስቲ ምዕራፍ 3 ቁጽሪ 17ን 18ን ከምዚ ይብል፣ እግዚኣብሔር ከምዚ ይብል ኣሎ፣ ንፋስ ኣይትርእዩን ዝናም እውን ኣይትርእዩን፣ እዚ ርባ እዚ ደኣ ባዕሉ ማይ ይመልእ እሞ ንስኻትኩምን እንስሳኻትኩምን ክትሰትዩ ኢኹም። እዚ ድማ ኣብ ቅድሚ እግዚኣብሔር ቀሊል እዩ እሞ ንሞኣብ እውን ኣሕሊፉ ኣብ ኢድኩም ክህበኩም እዩ። እዚ ድማ ኣብ እግዚኣብሔር እንታይ እዩ? ቀሊል እዩ። እግዚኣብሔር በቲ ስሩዕ ዝኾነ እግዚኣብሔር ደመና ይዳባኖ፣ ነጎዳ ይመጽእ፣ መብረቕ ይመጽእ፣ ሽዑ ዝናም ይመጽእ ኢሉ። እግዚኣብሔር ግን ብዘይ ደመና፣ ብዘይ ነጉዲ፣ ብዘይ በርቂ ጎዳጉዲ ማይ ክመልእ ዝከኣሎ ኣምላኽ እዩ። ጥራይ ጎዳጉዲ ከዓቱ ማይ እቲ ጎዳጉዲ ብዘይ ነጉዲ፣ ብዘይ መበረቕ ክመልእ እዩ። እዚ ኸኣ ኣብ ቅድሚ እግዚኣብሔር ቀሊል እዩ። ሕራይ ሓብትና ህይወት። ወኣነ ኸዓ ምስ እቲያ መዝሙር ብጣዕሚ ምስ ግዜ እውን ትኸይድ እያ፣ ምስዚ ዘለናዮ እሞ ምስኣ ትኸይድ ኢለ ዝግምት ዝሓሰብኳ ዘስተንተንኳ ዮሃንስ 16 32 33 እያ። እንሆ ኩልኻትኩም ነንበይንኹም ነናብ ስፍራኹም እትዘውሩላ ንበይነይ እውን እትሓድጉላ ግዜ ትመጽእ ኣላ፣ ድሮ እኳ መጽያ። ግናኸ ኣቦይ ምሳይ እዩ እሞ በይነይሲ ኣይኮንኩን። ኣባይ ሰላም ምእንቲ ክትረኽቡ እዚ ነገር ነገርኩኹም። ኣብ ዓለም ጸበባ ኣለኹም፣ ግናኸ ኣጆኹም፣ ኣነ ንዓለም ክስዕራ እዮም ኢሉ መለሰሎም። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዓቢ ኣስተንትኖ እዩ እዚ። ሰላም ምእንቲ ክትረኽቡ ዝነገርኩኹም ምስ በለስ ኣብ ዓለም ጸበባ ኣለኩም። ኣብ ዓለም ጸበባ እንድሕር ሃልዩ ደኣ ከመይ ኢሉ ሰላም ምህሉ ዝብል ዘደናግር መልእኽቲ እዩ ዝመስል። ከነስተንትኖ ከለና ግን ኣብ ዓለም ጸበባ ኣለኩም፣ ግና ኸኣ ኣጆኹም፣ ኣነ ንዓለም ስዒረያ እየ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ውግእ ናይ እግዚኣብሔር እዩ፣ እቲ ዓወት ግን ናይ ደቂ ኣምላኽ እዩ። እግዚኣብሔር ይደግፈና። ስለ ቃላቱ እግዚኣብሔር ዝተመስገነ ይኹን። ሓንቲ መልእኽቲ ኣላ። ኣብዚ፣ ኣቤት። እታ ሃዋርያ ጳውሎስ ኣብ ቤት ማእሰርቲ ከሎ ናብ ሰብ ፊልጵ ዝጸሓፋ ምዕራፍ 4 ቁጽሪ 13፣ በቲ ሓይሊ ዝህበኒ ክርስቶስ ንኹሉ ክእሎ እየ። እግዚኣብሔር ይደግፍኩም ኣቦነ። ፊልጵ 4:13። ሕራይ፣ ቃለ ህይወት የስምዓልና። ሕራይ፣ ዝኸበርኩም ህዝበ እግዚኣብሔር፣ ነዚ ናይ ቅድስት ቤተ ክርስቲያን ኣገልግሎት ክትከታተልዎ ዘምሰኹም፣ ግዜና ይኣክል ስለ ዘሎ ኣቦና ቃለ ምዕዳን ሂቦም ብጸሎት ክዓጽውልና እዮም። ኣብዚ ናይ ሎሚ ርእስትና ዝኾነ ሕቶታት ተልዩና ግን ንሕና እንተለና ኣምላኽ እንተፈቐዶ ኣብ ዝመጽእ ጉባኤና በቶም ርእይቶታትን ኣስተንትኖታትን ክንጅምር ኢና። እግዚኣብሔር ቅዱስ ፍቓድ ይኹን። ሕራይ ኣውደ ምህረት ናብ ኣቦና፣ ኣቦና። ሕራይ ኣቦና፣ ኣሜለይ ኩልኹም፣ ከመይ ኣምሲኹም? ቃለ ህይወት የስምዓልና ኣቦና። ሓፍትና መዓዛ ዝዘመርኪ ነቲ ዝማሬ መላእክቲ የስምዓልና፣ ነቲ ብርክት ዝበለ ጥቕስታት ድማ ኩልኹም ኣሕዋት ኣሓት በብዝተዋህበኩም ከተንብቡ ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ኣብዛ ሎሚ ምሸት ክንመሃራ ዘምሰናሲ ካብ ብስራት ናይ ቅዱስ ገብርኤል ክትወልድ ምዃና ከም ዘበሰራ፣ ኣብ ቤተልሔም ከም ተወልደ፣ በጭርቅቲ ከም ዝተጠቕለለ፣ ኣብ መብልዕ ማል ከም ዝተወልደ፣ ጓሶት ከም ዝረኣይዎ፣ መላእኽቲ ከም ዘመስገንዎ፣ ሰብ ጥበብ እውን ገጸ በረኸት ህያብ ሒዞም ንኣምላኽ ኣብ ቅድሚኡ ኣብታ ደቂስዋ ዘሎ ኣብ መብልዕ ማል ፍግም ኢሎም ከም ዝሰገድሉ፣ ብድሕሪ እዚ እውን ኣብ ሩባ ዮሃንስ፣ ኣብ ሩባ ዮርዳኖስ ይቕረታ፣ ብኢድ ዮሃንስ ከም ዝተጠምቀ፣ ድሕሪ ጥምቀት እውን ብዲያብሎስ ጾም 40 መዓልትን 40 ለይትን ምጾመ ከም ዝተፈተነ፣ ንሃዋርያት ከም ዝጸውዐ፣ ወንጌል መንግስተ ሰማያት ከም ዝመሃረ፣ ንሕሙማት ከም ዝፈወሰ፣ ንሓንካሳት ከም ዝጎዩ ዝገበረ፣ ንለምጻማት ኣንጺሁ፣ ንዕውራት ከም ዘብርሀ፣ ንምዉታት እውን ከም ዘተንስአ፣ ኣብ ቤት ጸሎት ኣይሁድ ድማ ከም ዝመሃረ፣ እቶም ዝመሃርዎ እተማህሩ ኣይሁድ ከም ዘይኣመንዎ፣ ካብቶም ዝተሓርዩ 12 ይሁዳ፣ መበል 12 ሓደ ይሁዳ ድማ ኣሕሊፉ ከም ዝሃቦ፣ እቶም ኣሕሉቕ ካህናት ድማ ነቲ ዝመሃሮም፣ ነቲ መሓሪኦም ንክርስቶስ ዘይተቐበልዎ፣ ነቲ ሸያጥ ጎይትኡ ንይሁዳ ግና ከም ዝተቐበልዎ፣ ብስጋ ኣብ መስቀል ከም ተሰቕለ፣ ከም ተሸንከረ፣ ከም ዝሞተ፣ ከም ዝተገንዘ፣ ከም ዝተቐብረ፣ ሞት ኣጽኒዑ ክሕዞ ስለ ዘይከኣለ ግና ብዕጽው መቓብር ካብ ምዉታት ከም ዝተንስአ፣ ነቶም ዝሞቱ ድማ ነቶም ዝበስበሱ ኣቐዲሞም ዝሞቱ ድማ መድሓኒኦም ከም ዝኾነ፣ ነቶም ኣብ ጸልማት ዝነበሩ ብርሃኖም፣ ነቶም ብዲያብሎስ ተማሪኾም ኣብ ኢድ ዲያብሎስ ዝነበሩ ድማ ናብ ኢዱ ከም ዝመለሶም፣ ነቶም ዝጠፍኡ ከም ዝመርሖም ድሓር እውን ንቤተ ክርስቲያን መርዓዊኣ ከም ምዃኑ ካብ ትንቢት ልደት ክሳብ ትንሳኤኡ ኣብዛ ሓፃር ግዜ ኣብዘን ቁሩብ ፅሑፋት ዘንበብናየን ኩሉ ዘጠቓለለ ናይ ምስጢረ ስጋዌ ናይ ክርስቶስ ሰብ ምዃን ኢና ክንምሃር ኣምሲና እሞ ንሕና ከም ክርስትያናት መወዳእታ ተስፋና እንታይ እንተ ደኣ ኢልና እታ ትንሳኤ ሙታን እያ። ከምቲ ጎይታና መይቱ ዘይተረፈ ንሕና ድማ ሞይትና ከም ዘይንተርፍ ሰብ ተስፋ ምዃንና ብተስፋ ንነብር ከም ዘለና ብዛዕባ ምድራዊ ዘይኮነ ድማ ብዛዕባ መጻኢ ብዛዕባ ሰማያዊ ብዛዕባ እቲ ንሞት ስዒሩ ናብ ሰማይ ዝዓረገ ዳግማይ ተመሊሱ ክወስደና ምዃኑ ንዕኡ እናናፈቕና እሱ ዝበለና እናፈጸምና ክንጸንሕ ድማ እግዚኣብሄር ንኹልና ይሓግዘና። እቲ ኩሉ ክንመሃሮ ክንበብ ዘምሰየ ኩሉ ዝተፈጸመ እዩ። ጎይታ ተሪፋ ዘላ እንታይ እያ እንተ ደኣ ኢልና ከምቲ ኣብቲ ግብረ ሃዋርያት ምዕራፍ 1 ክዓርግ ከሎ ንሰማይ ኣንቃዕሪሮም ክጥምቱ ከለዉ ደቀ መዛሙርቱ እቶም ክልተ መላእኽቲ እንታይ እዮም ኢሎሞም? ኣቱም ሰብ ገሊላ ስለምንታይ ከ ናብ ላዕሊ ኣንቃዕሪርኩም ትጥምቱ ዘለኹም? ከምቲ ክዓርግ ከሎ ትርእይዎ ዘለኹም ከምኡ ኢሉ እውን ክመጽእ እዩ ኢሉ። ሕጂ ንሕና ድማ ምምጻእ ጎይታ ኢና ንጽበ ዘሎና። ግድን ድማ ክመጽእ እዩ እሞ ጎይታ ከይመጸ ከሎ ክንገብሮ ዝግብኣና፣ ከነማልኦ ዝግብኣና፣ ክንእዘዞ ዝግብኣና፣ ክንፍጽሞ ዝግብኣና ድማ ፈጺምና ነቲ ክቡር ጋሻ፣ ነቲ ናብኡ ዝወስደና፣ ነቲ ናይ ክብሪ ቦታ ኣዳልዩልና ዘሎ ንዕኡ ዝኸውን መቐበሊ ሒዝና ክንጽበዮ፣ ኣብቲ ዝመጸሉ ድማ ከምቲ ኣብ ወንጌል ማቴዎስ ምዕራፍ 25 ካብ ቁጽሪ 31 ጀሚሩ፣ ኣቱም ናይ ኣቦይ ብሩኻት፣ ዓለም ክምስረት ከሎ እተዳለወ መንግስቲ ክትወርሱ ንዑ ናባይ ዝብል ድምፂ ሓጎስ፣ ድምፂ ደስታ፣ ድምፂ ህይወት፣ ድምፂ ተስፋ፣ ድምፂ ዘለዓለማውነት ኣብ ዳግማይ ምጽኣት ጎይታ ክንሰምዕ ድማ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንስኻትኩም ኣብዚ ብድሓን ቀኒኹም፣ ዝገሽና እውን ብድሓን ተመሊስና ብጸሎትኩም ኣብዚ ጉባኤ እዚ ድማ ብሓንሳብ ክንሳተፍ ነዛ መዓልቲ እዚኣን ነዛ ሰዓት እዚኣን ኣምላኽና ዝሃበናን ዝኸፈተልናን ዝዓደለናን ድማ ክብርን ምስጋናን ንዕኡ ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ መደብና ብጸሎት ክንዓጹ ኩልና ሓንሳብ ንጸሎት ካብ ዘዘለናዮ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ ብሰማያት ትነብር ኣቦ። ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕ እግዚኣብሔር ንልምነካ ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞቕ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ሰላም ዘውዓልካና ንስኻ ኢኻ፣ ክብርን ምስጋናን ንዓኻ ይኹን። እዛ ምሸት እዚኣን እዛ ለይቲ እዚኣን ድማ ምሳና ከም ዝውዓልካ ምሳና ሕደር። ናይ ሰላም፣ ናይ ዕረፍቲ፣ ናይ ምስጋና ለይቲ ግበረልና። ሰላም ኣደቂስካ እንተንስኣና ናይ ጽባሕ ሰባት ግበረና። ኩሉ ጸሎትና ድማ ተቐበለልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። እዚ ብሃገረ ሱዳን ዘሎ ውግእን ወረ ውግእን ዕግርግርን ህውከትን ድማ እስኻ ይኣክል በለና። ቅዱስ እግዚኣብሔር ኣምላኽና፣ እዚ ኣብ መንእሰያትና ኣወዳትን ኣዋልድን ኣብ ሙሉእ ዓለም ኣብ ዝተፈላለየ ቦታ ዝወርድ ዘሎ መከራን ሽግርን መውቃዕትን መውጋእትን መጉዳእትን ድማ እግዚኣብሔር ኣምላኽና ንስኻ ይኣክል በለና። ነቶም ተጎዲኦም ኣካሎም ጎዲሎም ዘለዉ ስባሮም ጸግን፣ ቁስሎም ዘንን፣ ሕማሞም ፈውስ፣ ስቓዮም ኣቕልል። ካባይ ጀሚርካ ድማ እንታይ ኮይኖም እዮም ከምኡ ዝገብሩ ዘለዉ ኢልና ክንርድኦም፣ እቲ ጠንቂ እቲ ሳዕቤን እንታይ ኢልና ድማ ንጸሎት ክንነቅሕ እስኻ ሓይሊ ሃበና። እቶም ኣብ ስልጣን ዘለዉ ድማ እንታይ ኮይኖም እዮም እዞም መናእሰይ ኢሎም ኩነታቶም ክፈልጡ እግዚኣብሔር ኣምላኽና ሕጂ እውን ነቶም ዓበይቲ ኣብ ስልጣን ዘለዉ እንታይ ገደሰኒ ዘይኮነስ ስለ ህዝቦም ክግደሱ ዳግማይ ክሓስቡ ሕሹኽ በለልና። ቅዱስ እግዚኣብሔር ኣምላኽና ኩሉ ነገር ወድኣልና፣ ይኣክል በለና። ኣብ ዓዲ ሰላም፣ ኣብ ስደት ሰላም፣ ኣብ ኩሉ እግዚኣብሔር ኣምላኽና ሰላም ዝረሓቐና ኢና እሞ ሰላም ሃበና። ይኣክል በለና፣ ይኣክል በለና፣ ይኣክል በለና። ነቶም ጸጊቦም ዶ ኢሉ ዝኾነን ደይኮነን ተጸጊዑ ዝዛረብ ድማ እግዚኣብሔር ኣምላኽና እዚ ጽጋብ ዘምጾ ደይኮነ፣ እዚ ጸበባ ዘምጾ ሽግር ዝወለዶ እሞ እግዚኣብሔር ኣምላኽና ጸበብኦምን ሽግሮምን ክንርዳእ፣ ካብዚ ሽግርን ጸበባን ዘውፅእ ድማ ኣምላኽ እሞ ናብ ኣምላኽ ክንጽሊ ንኹልና እግዚኣብሔር ኣምላኽና ኣብቲ ናይ ሓቂ ጎደና ደው ኣብለና። እዚ እንኣትዎ ዘለና ዘመን እግዚኣብሔር ኣምላኽና ምስዚ ዝውዳእ ዘሎ ዓመት ሽግርና ዝውዳኣሉ፣ ጸበባና ዘብቅዓሉ፣ ኩሉ ሕማቕና ዝፍጸመሉ፣ ምስዚ ሓድሽ ዓመት ድማ ሓድሽ ነገር ካባኻ፣ ጽቡቕ ነገር ካባኻ፣ ሰናይ ነገር ካባኻ እንቕበለሉ ዓመት ግበረልና። ኣብ ሕማም ዘለዉ ፈውስኻ፣ ኣብ ሓዘን ዘለዉ ምጽንናዕኻ፣ ዝዓረፉ መንግስትኻ፣ ጠምዮም ጸሚኦም ዘለዉ በረኸትካ፣ ተኣሲሮም ዘለዉ ምፍታሕኻ፣ ወዲቖም ዘለዉ ምትንሳእኻ፣ ርሒቖም ዘለዉ ድማ ምቕራብካ ሃብ። ዝወለድናዮም ኩሎም ባሪካ ቀዲስካ የዕብየልና፣ ንዓኻ ዝኾኑ ግበረልና። እዞም ኣብ ጽርግያ ክወድቁ ንሪኦም ዘለና ከም ደቅና እዮም፣ ወላዲ እውን ኣለዎም። ዝወለድና ድማ ደቀይ እንተዝኾኑ ኸኢልና ክንሓስብ፣ ንደቅና እኾፍ ከነብሎም ንልብና ተንክፍ። ቅዱስ እግዚኣብሔር ኣምላኽና፣ ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኩሉ ነገርና ኣጸብቐልና፣ መሪር ኣሎ እሞ ኣጥዕመልና፣ ጸልሚቱ ኣሎ እሞ ኣብርሃልና፣ ሓሲሙ ኣሎ እሞ ኣጸብቐልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕድ ወአንስት አዕሩግ ወሕፃናት፣ በበስምክሙ ኩኑ ፍቱሓነ ወንጹሓነ፣ ይረስየነ ቅዱሳን ሰማያት፣ እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣገልግሎትኩም ይባርኽ። ብሩኽ ምሸት ይግበረልና። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስማዓልና። ኣቦና ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹም ኾንኩም ስራሕኹምን ግዜኹምን ኣወሃሂድኩም ብትብዓት ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ሰናይ ፍቓዱ ኮይኑ ብደሓነ ሰላም ዓቂቡ ኣብዛ ብርኽቲ ምሸት ከምዚ ገይሩ ዘጋባኣና ኸኣ ናብቲ ዝመጽእ ጉባኤና ብደሓነ ሰላም ዓቂብና ብኸምዚ ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ሕደሩ፣ ብሰላም ይራኸበና። ኣሜን። ሰላም ሕደሩ ኩልኹም። ኣቦና ኸኣ እንኳዕ ደሓን መጻኹም። እንኳዕ ደሓን መጻኹም ኣቦና። ደሓን ጸናሕኩም ኩልኹም። ተስምዓና። የስምዓልና። ብሩኽ ለይቲ ኣቦና፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም።